ሰላም ኩልኹም ተኸታተልቲ መደባትና ከመይ ትቕንዩ? ንሎሚ ድማ ዳግማይ ምስሓወይ በረኸት ሃብተ ማርያም ተመሊስናኩም ኣለና። ኣብ ዝሓለፈ እዋን ተመሊስና ክንመፅእ ነርና፣ ግን ብዝተፈላለየ ምክንያት ኣይገበርናያን። ምክንያቱ በረኸት ክምልሰሉ ዝግብኦ ገለገለ ጉዳያት ነይሩ። ከምቲ ዝበልናዮ ካብ ንሕድሕድና ክንመሃር ስለዝኾነ ብኸምኡ ኢና ከምኡ ንብ ዘለና። ደይመ እንቋዳሕ መፅኻ እናበልኩ ሎሚ ምናልባት እቲ ኩነታት ተቀያይሩ ስለ ዘሎ ነቲ ኣብ ዝሓለፈ እዋን ሓውና ሳምሶን ዝበሎ ሙሉእ ብምሉእ ኣይክንዛረበሉ ኢና፣ ግን ንዓኻ ብሽምካ ጠቂሱ ወይ ካብ ናትካ ሓሳባት ተዛሪቡ ስለዝነበረ ንዕኡ መብርህ ንክትህብ፣ ብፍላይ ኣብቲ ቅድሚ ናፅነት ኣብቲ እዋን ናፅነት ዝነበረ ዝተኮስነ መዳፍዕ ኣብኡ ኣመልኪቱ ናቱ ርእቶ ነይርዎ እሞ ብዛዕባኡ ንእሽተይ እንታይ ክትብል ትኽእል? ናባኻ ከብላ በረ ያቀኒለይ ሊኖ ኩላትኩም ሰማዕቲ ርእቶት ህቡና ኩሉ ሪኦየ የቀኒለይ ንእሽተይ ነገር እየ ክብል ዝደሊ ብዛዕባ እትያ መዳፍዕ ናብ ኣስመራ ትኮስ ነይሩ ዝበልኩ ሳምሶን ሓራም ነቲ ከብሮ ዝፈተነ ኣብ ዝበዝሐ ዘሰይ መረዳእታ እዩ ዘለና ተመሳሳላይ እዋን ኣብ ሓደ ቦታ ዝነበርና ሰባት ስለዝኮኑካ ኣብ ብዙሕ ተመሳሳላይ መረዳእታ እዩ ዘለና። ምናልባት እቲ ንሱ ንዓይ መልሲ ዝሃበኒ መዓልቲ ዳርጋ ካብታ ናተይ ኢንተርቪው ዝተቓልሓትላ ዳርጋ ንፅባሒታ ዓይነት ስለዝኮነት ብሙሉእ ናይ ሙሉእ ዘይምስማዕ ወይ እውን ማሲ 100% ደጋጊምካ ዘይምስማዕ ወይ ገለ ክኸውን ንኽእል እዩ እቲ እሱ ዝጠቐሶ ኣነ ከምኡ ኣይበልኩም፣ ግን ብዙሕ ፍልሊ የብልና። ሓንቲ ፍልሊ ግን ክገልፃ ዝደሊ ማለት እዩ ኣብታ ናቱ ኢንተርቪው መበል 33 ደቂቃ ኣቢላ ትኸውን እንታይ ዝብል ተቓልሲ ንሓርነት ዝግበር ነበረ ቅቡል እዩ ምኽኑ እታ ወርድ ናቱ ኣብዚ ፍልሊ የብልና ምኽኑ እዩ ነቲ ቃልሲ ሓርነት ዘካይዱ ዝነበሩ ምስ ተፀላዮም ክጋጠሙ ከዓ ምኽኑ እዩ ኣብዚ እውን ፍልሊ የብልና። እቲ ብኤርፖርት ዝመፅእ ነበረ ረድኤት ነቶም ፀላእቲ ንዕኡ እውን ታርጌት ክገብርዎ ምኽኑ እዩ ኢሉ ኣብዚ እውን ፍልሊ የብልና። ሕጂ ሓንቲ ነገር እሱ ዝበላ ግን ኤርፖርት ዝነብሩ ሰባት ክፈናቀሉ ምኽኑ እዩ ትብል ቃል ተጠቂሙ ወይ ናይ ኣዘራርባ ክኸውን ይኽእል ወይ ገለ ኣብዚ ኣይታፍልም ኢና ማለት እዩ። ኣነ ምኽንያ ኣይኮነን ባህለ እንታይ እዩ ሕጊ ናይ ኩናት ኣሎ ስቅ ኢልካ እንታይ ዝበሃል ቅድሚ ዓመት ኣቢልና ንስኻብ ተዛሪብና ነርና ኩናት ሕጊ ኣለዎ ብይካ ትኸይድ እዚ ኢንዲስክሪሚኔት ሸሊንግ እንድሕር ኮይኑ ብሕጊ ኩናት ኩልኩል እዩ ኣብ ትሕቲ ዝኾነ እዋን ከዓ ምኽንያ ክኸውን ኣይክእልኒ ሕጂ ናይ ኣዘራርባ ተኮይኑ ርዳእኒ ናይ ካብቲ ዝተዛረብኩዎ ቃላት ጥጌርካ ዘይምርዳእ እተኮይኑ ርዳእኒ ናይ መትከል እተኮይኑ ምኽኑ እዩ ዝበሃል እተኮይኑ ግን ኣብዚ ፍልል ኣለና ማለት ኣነ ንሲቪልያን ታርጌት ገይሮሞም ሎማዓንቲ ናብዚ ሽፍቲ ንግበር ንተኩስ ኢሎም ደይኮኑ ሲ እኩል ጥንቃቐ ኣይገበሩን። ኢንዲስክሪሚኔት ሸሊንግ እዩ ባህላዩ በዚ ከዓ ቅቡል ዶይገበርኩ። ካብኡ ተረፈ እቲ መረዳእታና ብዛዕባ ክኸውን ዘሎ ብዛዕባ ናይ ኤርትራ ኩነታት ገረግ ብዙሕ ፍልሊ ዘለና ይኩምን ኣብዚ ሕጂ እዋን ካ ካ ወደዓቢ ቶፒክ ዝበለሎ ኣብ ድወል እንተደይገበርና ፅቡቅ ግን ነቲ ነቐፌትን ርኢቶን ከዓ ይቕበሎ የኽብረሉ እዚኣ ናተይ ከዓ እዚኣ እያ ነራ ክብል ያ ንባዓጊ ፅቡቅ ከምቲ ዝበልካዮ ብዙሕ ዝማስለኩም ነገራት እውን ኣለዎ ቦታ ትምህርቲ ብሓንሳብ ኣብ ዩኒቨርስቲ ናባቲ ግዜ ክፈላለ ክእል ግን ኣብ ኣስመራ ዓብይኹም ሓደ ግዜ ድማ ብሓንሳብ መፂኹም ኣብ ገለገለ ጉዳያት ክንዘረብ ተስፋ ገብር። ሎሚ ናብ ካልእ ኣርእስቲ ክንሰግርና ናብቲ ቀንዲ ጉዳይና ቅድሚ ምኻድና ሓደ ካብ ዝሕዝን ነገር ኩሉ ግዜ ኣብ ሃገርና ማእሰርቲ የጋጥም ክትዘረበሉ እውን ዝሕፍር እዩ ግን ኣቡነ እንጦንዮስ ኢልና እንደ ግዜ ክንዘረብ ነርና ሕጂ ከዓ ብንፍቅረ ማርያም ኢልና ከዓ ንዘረብ ኣለና እቲ ማእሰርቲ ኣብ ልዕሊ መራሕቲ ናይ እምነት መራሕቲ ናይ ሃይማኖት ዘይውዳእ ምኳኑ ካብ ኣብ ግዜ ናብ ግዜ ኣዝዩ መለሲ ክትሓስቦ እውን ዝፀግም ነገር እዩ ግን ገለ ከይበለና ክንሓልፍ ዝግባእ ኣይኮነን ኮይኑ ይስማዓኒ ክንዝክሮም ከዓ ስለ ዝግባአና ገና እውን ዝኾነ ይኹም ብዛዕባኦም ድሃዮም ርሓንቲ የለን መጀመርያ ግዜ ከንረኸብ ስለዘለና ድሕሪት ማእሰርቲ
بزعبتي اتي اقاتي مزولو اتصل بزول انتاي كتب التغير بزعبا ما أسرتي ناي غويتانا أبون برا مريم حاجوس أبت ناي كاتوليك أمنات غويتانا أبون يدبهن خمس حدش ورد أتوخي مسلونات أوتسايدر بزعبهم أنا بزح كبلو زخل زولو أي مسلنن معري أمن لعلي أمن اللي كانتي أبت بيت خرسيان أبرو أبي أفتراحون أو متاي ቅድሚያውም ከይድካ ክትዛርብ ፅቡቅ ኮይኑ ይስማዓንን ወገነይ ኣነ ከም ተራ ሰብ ኣባል ናይቲ እምነት ስለ ዝኾንኩ ከዓ ከም ተራ ኣባልን ኣብ መንጎ ወይን ኣብ መንጎ እምን ዘለዉ ብዙሓት ካልኦት ካባይን ላዕሊ ዝፈልጡ ዝተማሃሩን ዝርድኦምን ነቲ እምነትን ክከላኸልሉ ዝኽእሉ ሰባት ብዙሓት ስለ ዘለዉ ቅድሚኦም ደፊረ ከምዝኽብል ኣይክእልን ብዛዕባ ውልቂ እቲ ኩነታት ማለት እዩ ይገልፅዎ ክውን ዝብል ትፅቢት ድማ ኣለኒ ካብቲ ቤተክርስትያን ባዕሉ መግለፂ ክወፅእ ዝብል ትፅቢት ኣለኒ ብሓፈሻ ግን መንግስቲ እግደፍ ንእምነታትን ሃይማኖታትን ክደፍር ወይ ንመራሕቲ ሃይማኖታት ክደፍር ሕጂ መጀመርኡ ይኮነን ኣብ 92/3 ብኣመንቲ ናይ እምነት ናይ የህዋ መሰኻኽር ጀሆባ ዝበሃሉ ብኦም ዝጀመረ ካብ ስራሕ ካብ ቤት ትምህርቲ ካብ ገለ እንዳበልካ ምስጓግ ብድሕሪኡ ኣብ 94 ኣመንቲ ናይ ምስልምና ኣሕዋትና ብናተይ ፍልጠት ኣብቲ ምስልምና ክለርጂ ስለዘየለ እምበር እዚኦም እውን ማዕረቶም መራሕቲ ናይ ሃይማኖት እዮም ኣብ 94 እንተኣሰሩ መራሕቲ ናይቲ ሃይማኖት እዮም እሶም ውን ኣሎ ብድሕሪኡ ኣብ መንፈሳውያን ኣሕዋትና ጴንጠቆስተ ወላ ወንጌላውያን እንዳተባሃሉ ካብ ገዛ ካብ ኣኼባ ካብ ገለ ዝተኣሰሩ ብዙሓት ኣሕዋት ኣለዉ ብድሕሪኡ እዚ ናይ ኦርቶዶክስ ሃይማኖት መራሕቲ ኣቡነ ኣንጦኒዎስ ሓዊስካ ዳርጋ ኣብ ማእሰርቲ ስለዝዓረፉ ንሕልፈት ተፈሪዶም ማለት እዩ ወልሓንቲ ብዘይገበሩ ንፓትርያርክ ዝኣክል ንሕልፈት ተፈሪዱ ዝሕልፍ ምስታይ እዩ ኣብ ካቶሊካዊት ቤተክርስትያን ድማ እዚ ናይ ሕጂ መጀመሪ ይኮነን ካብ ኣይ ቲንክ ቆልዑት ከለና ኣብ ቤተክርስትያን መዙራ ነበርና ብርሃን ዝበሃል ሓቅን ሂወትን ብርሃን ዝበሃላ ጋዜጣ ነይረን ኣይ ቲንክ ንሓደን ክዓፅዎን ከለዉ ዝከረኒ ብድሕሪኡ ዝቀረባ እዋን ሆስፒታላት ሕክምናታት ቤት ትምህርትታት ክዓፅ ከለዉ ሕጂ ከዓ ብድፍረት ላዕለዋይ መራሒ ናይቲ እምነት ክኣስሩ ከለዉ ትረንዲ ከም ልምዲ ሕጂ እቲ ገባቲ ማለት እቲ ቶታሊታርያን ዝበሃል ስርዓት ገባቲ ዝኾነ ስርዓት ኣብቲ ምምሕዳርካ ኣብቲ መነባብሮካ ኣብቲ ደይ ቱደይ ኣብ ትምህርቲ ብሕክምና ኣብ ገለ ጥራሕ ደይኮነስ ዋላ ኣብቲ እምነትካ ውን ኣትዩ ንዓይ ኣምልኸኒ እዚ ዓይነት እዩ ባህርያት ናይ ቶታሊታርያን ዝኾነ ስርዓት እዩ እጂ ዋላ ኳ ካብቲ ስርዓት ክፉእ ክፉእ ነገር ንፅበ እንዳኮነ ሓንሳሓንሳ ከዓ ሓሊፉ እንዳኸደ የስተንክረና ማለት እዩ ዋው ገለ ይብለካ ናይ ጎይታና ኣቡን ፍቅረ ማርያም ብዛዕባ እዚኦም እዚ ሓውካቢ ኣሎ ዝብል ክፅሓፍ ከሎ ምስቶም ኣርባዕተ ካናት ኮይኑ ዝፀሓፉ እዮም እቲ ትራዲሽን እውን ኣብቲ ቤተክርስትያን ከም ልምዲ እዩ ብዙሓት ካባና ዓበይቲ ዝፈልጡ ንቃልሲ ንህዝቢ ንሓርነት ዝበሃል ቃልሲ ካብ ዝጅመር ከም በዓል ኣቡነ ኣብርሃ ፍራንስዋ ዝበሃሉ ዝነበሩ ከም ንህዝቢ ክሳብ ክንደይ ከም ተቃለሱ ብዙሕ ኤርትራዊ ምስክሪ ከም በዓል ኣባ ኣጎስቲኖ ተድላ ዝበሃሉ ብህዝቢ ስመራ ብዙሕ ክብሪ ዘለዎም ኣብ መወዳእታ እቲ ታሪክ ናቶም እንድሕር ርኢካያ ንብዙሕ ህዝቢ ምድሓን እቲ መንፈሳዊ ምድሓን ዘይኮነ ዋላ ስጋዊ ካብ ደርጊ ሓቢኦም ዘድሓኑ ንተጋደልቲ ካብ ሜዳ ዝተወግኡ ኣምፂኦም ኣብ ስመራሕ
ከም ሕክሙ ንነበሩ ገለ መወዳእታ ግን ሽፋኖም ከምዚ ገብሩ እዮም ተባሂሎም ተኣሲሮም ተሳቂኦም ነዊሕ እዋን ኣብ እስር ቤት ናይ ደርጊ 7 ዓመት ኣከባቢ መስለኒ ዘቢሎም ዝኸዱ ስለ ዝኮኑ እቲ ኣብቲ ቤተክርስትያን ከምዚ ዓይነት ንህዝቢ ወኪልካ ናይ ኣገልግሎት ናይ ህዝቢ ምሃብ ሓድሽ ኣይኮነን። ኣባቴ ከዓ ዘለዎ ብሰላም ሰላሞም ይብዛሕብ ዘለዎ ኣነ ዝብሎ ግዜ ይብለይ ካብዚ ንላዕሊ እቲ ትራዲሽን ስለ ዘኽበሩ እቲ ንህዝቢ ተወኪልካ ንህዝቢ ወኪልካ ዝግበር ቃልሲ እዚ ግፍዕ ቅድመይ ኣይግበርኒ እንዳበሉ ዝገበርዎ ቃልሲ ብዙሕ ሰማዕ ረኪቡ ብዙሕ ተምሃራይ ረኪቡ ስለዝኮነ ብዙሕ ቅር ዘብል ኣይሃልዎም። ስግኦም ግን ካብ ስቃይ ክድሕን ናይ ኩሉ ግዜ ፀሎተይ ተስፋ እዩ። በዚኣ ከዓ ጥራ ናይ ባሓቂ ከምቲ ዝብልካዮ ኣዝዩ ዝሕዝን ነገር እዩ። ክትርድኦ እውን ተሸግር እዩ። ገሊኡ ዘይሰማዕናዮ ዘይፈለጥናዮ ነገራት ነሮ ኣን ብፍላይ 91 እቱ ዝበሉ ኣብ 6 ንሓደ ኣቦና መምህር ዝነበረ መራሒ ናይ እምነት ናይ እስልምና ምስ ጨወይዎ ሳብ ሕጂ ድሃ የብሉን ብድሕሪ 92 እውን ከምኡ መምሃራን ዝነበሩ ኣብ ከረን ኣብ ካልእ ቦታ እውን ኣሲሮሞም ከምኡ እንዳበሉ ሽዑ ከም ጠቀስካዮ ናይ የህዋ መስተኻኽር ናብ ኩሉ በብሓደ እንዳመፁ ነቲ ሃገር ኩላ ኣጥፊኦማ ማለት እዩ። ሕጂ ከም ህዝቢ ኣብቲ መጀመርታ እኳ ዝህብዎ ዝነበሩ ምክንያት ቅቡል ጌርካ እዩ ዝውሰድ ነይሩ። ምክንያቱ በቃ እዚኦም ተጋደልቲ እዚኦም ከምዚ ተባሂሉ ዝሕሱ እውን ኣይመስሎን እዩ ትሰብ ማለት እዩ። ኣብዚ ሎሚ በፂሕናዮ ዘለና ግን ወላ ሓንቲ ዘደናገር ነገራት የለን። ከም ህዝቢ ድማ ኩሉ ሓሊፉ ብሓንሳብ ጠጠው ክንብል ይግባኣና እዩ። ካብቲ ቅድሚ ሕጂ ዝነበር ጌጋ ተማሂርና ነቶም ቅድሚ ሕጂ ዳሓን እዚኦም ኣየድመፁን እኮ እዚኦም ኮ ሃገራዊ ኣይኮኑን እዚኦም ከ ከምዚኦም እዳልካ ንሰብ ምንዓቅ ዝነበረ ኣብዚ ኣብፂሕና ከም ዘሎ ተረዲእና ተማሂርና ብሓንሳብ ጠጠው ክንብሎም እውን ከምኡ ዓይነት ምክፍፋል ክገብር ስርዓት ይፍትን እዩ። እዚኦም ዳ ከምዚ እንዲኦም ሓለፋ ዘለዎም ናይ ሮማ እንዲኦም ናይ ኮተሊክ ከምዚ እንዲ እዳበልካ ውን ኩሉ ሳዕ ይግበር እዩ። ከምቲ ዝበልክዎ ቀዳማይ ናይ ኮተሊክ ኣይኮንኩን ግን ሎሚ ኮተሊክ እየ። ምክንያቱ ውስቲ ካቶሊክ ቤተክርስትያን ጠጠኩል ናተይ ሓላፍነት ግዴታ እዩ። ድማ ሎም ከምኡ ሰብ ኣብይ ሓጂ ምስ ኩሉ ማለት እዩ ኩላትናካ ከምኡ ኢነ ንስኻ ውን ልቃ ከምኡ ሰብ ትገብር ነበርካ ኣብ ኩሉ ዝነበረ ማእሰርቲ ብዓይኒ ሰብኣውነት ብዓይኒ መሰል ትሪኦ ስለዝነበርካ ሕጂ ነቲ ኣሎ ገሊ ዕሹ ዝበለ ተሓሳስባ ኣብ ማሕበራዊ ሜድያ ይፍጠር ስለዝኮነ ኖ ከምኡ ዝበሃል መሰል ክኸውን እከሎ ናይ ኩሉና ኣቦ እዮም ዝኮኑ ናይ እምነት ጉዳይ ኣይኩሉና መጨረሻ ኣባት ንእሽተይ ብዛዕባ እንታ ክትብል ትኽእል ሓቢርካ ናይ ጥጦ ምባል መስል ማለት እየ እወ ምክንያቱ እቲ ናይ ቀደም ታሪክ ኣሎ ኢ እንድሕር ፈላለዩ ክገዝአና ድልሎ ኮይኑ እታ መቃለሲት መሰረትና ከዓ ተሓባቢርና ክንቃለሶ እዩ ዘለና። ስለዚ ንስኹም በዚ ንስኹም በዚ እዚኦም ክዛረቡ ከሎ እዚኦም ስቕብሉ ገለ ንድሕር ኮይኑ ታክቲክ እዩ ፈላለዩ ክገዝአና ፈላለዩ ክጭቁለና ክደቕሰና ዝደልሎና ሕጂ እታ ቀንዲ ፈውሳ ከዓ ተሓባቢርካ ሓደ ኮይንካ ምቅላስ እዩ። ብፍላይ ከዓኒ እቲ ዘእስር ኮይኑ ዘሎ ምክንያት ናይ በይኖም ምክንያት ስለዘይኮነ እቲ ተጨቁን ኮይኑ ዘሎ ምክንያት ንኩሉ ወኪሎም ስለተዛረብዎ ነገር ስለዝኮነ ኩላና ከዓ ኣብ ሓደ እዋን ብሓደ ድምፂ ክነብለሎም እቲ ድምፂ ክንኮኖም ይግባእ እዩ ብለ ምናልባት ከምዚ ግር ከይብል ማለት እዩ ብፍላይ መራሕቲ ናይ እምነት ክኾኑ ከለዉ ዓዊሎም ክዛረቡ ከለዉ እቲ ሞሳ እቲ ሽልማት ከምዚ ምድራዊ ይኮነን። ስለዚ በቲ መንፈሳዊ ሳይድ ናቱ ብዙሕ ክዛረብ ኣይደልን ምክንያቱ ኣዝየ ፈላጥ ስለደይኮንኩ፣ ግን በቲ መንፈሳዊ ሳይድ ናቱ ሽልማት እዩ። ግን ስጋ ከዓ ስለዝሓዙ ዝሳቀ ስጋር ከዓ ስለዝሓዙ እሱ ብዛዕባ ኢና ንዛረብ እምበር ከምዚ ኣዝዩ ዘሕዝን ዘስቆርቁር ጌርና ክንሓስቦ እውን የብልና። እቲ ዕላማ እዩ ናይ ሓደ ሰብ ኣብ ከምዚ ክበፅሕ ንህዝቢ ወኪልካ ክትሳቀ ክትብልሲ ዕላማ እዩ። ሶ ብዙሕ ዘሕዝን እኳ ተኾነ በቲ ናይ ስጋ ሳይሉ በቲ ናይ መንፈሳዊ ሳይሉ ግን ዕላማ እዩ። ስለዚ
ንሕና ከዓ ሰብ ኣፉ ሒዙ ስቕ ኢሉ ፅቡቅ እናነበረ እናበላ እናሰተየ እኮ ክገብር ይኽእል። ንፈልጦም ገሊኦም መራሕቲ ሃይማኖት ኢና ዝብሉ ኣለዉ ከም ዝገብሩ ሕጂስ ከምኡ ማራፅ እንዳሃለዎ ሰብ እንተ ሳክሪፋይስ ገይርልካ ክተኽብሮ ዝግባእ ማለት እዩ። ንሓደ ንክልተ ዘይኮነ ከዓ ንኩሉ ሰብ ዝተገብረ ዋጋ ስለዝኮነ ብሓቂ ከም ዝበልከ ኩላቶም ናይ እምነት ጀጋን እዮም። ንእምነቶም ዋጋ ዝኸፈሉ እዮም። ነታ ዝፈልጥዋ እንተ ሓቂ ጥጦ ደው ዝበሉ እዮም። ካልእ ሰብ ካልእ ምርጫ ገይሩ ይኸይድ ኣሎ። ኣባይ ሓጂ ሙሳ ክእሰሩ ከለዉ ዘይተኣስሩ ካልኦት ሰባት ኣለዉ፣ ስቅ ኢሎም ዝኸዱ ስለ ዘለዉ እዮም ማለት እዩ። ኖ እታ ሓቂ እታ መሰል እቶም ደቅና ዝበሉ ከዓ ዋጋ ከፍ ኢሎም ኣሎ ማለት እዩ። ከምኡ እንዳበልና እውን ኣቡነ እንጤኔስ እውን ክእሰሩ ከለዉ ካልኦት ይተኣስሩ ኣለዉ፣ ንሪኦም ኣለና ክሳብ ሕጂ እውን ይሽየሙ ኣለዉ። ምክንያቱ ኣቡነ እንጤኔስ ነታ ሓቂ ነታ እምነቶም ደው ስለ ዝብሎ። ስለዚ ብከምኡ ነታ ሓቂ ነታ ግብእቲ ነታ እምነቶም ጥጠ ክብሉ ከለዉ ክነኽብሮም ክነድንቆም ሓላፍነት ምክንያቱ ከምኦም ክንርኢ ከዓ ስለ ንደሊ ከምኦም ክንከም ካ ስለንምነ እዩ ሞ ከዝበልከያ ምሳኻ ሚእቲ ካብ ሚእቲ ይሰማማዐ ብእምነት ደረጃ ንሓንቲ ሕዝል ነገር የብሉን እቲ ክገብርዎ ዝግብኦም እዮም ዝገብሩ ዘሎ ዋጋ ክክፍሉ ንእምነቶም። ኣብቲ ናይ ሎም ዓንቲ ጉዳይ ክንኣቱ እዚ ናይ ኢትዮጵያ ብፍላይ ከዓ ኣብ ትግራይ ዘሎ ኩነታት ካብ ግዜ ናብ ግዜ ኣዝዩ ዝሕዝን ዘሻቅል እንዳኮነ ይኸይድ ኣሎ። ከምቲ ኩልሳዕ ንገብሮ ድማ እንታይ እዩ ዝኸውን ዘሎ ክንፈልጥ ብዝከኣልና መጠን ንፅዕር ኢና። ብዙሕ ፕሮፓጋንዳ ኣሎ ብኩሉ ወገን ንሱ ከዓ ነቲ እንታይ ኣሎ ክትፈልጥ ኣሸጋሪ ይገብሮ ብዙሕ ዕግግር ስለ ዘሎ ማለት እዩ። ግን ብዝከኣልና መጠን ኣብዚ ደንቅነ ናይ ክራይሲስ ግሩፕ ዘውፅዎ መግለፂ ነይሩ ንሱ ብፍላይ በረከት ክተብርሃልና እውን ሓይቲ ተካይነ ብዝቀደማይ ሎሚ እውን ንሱ ኢና ብዝሓልፈዎን ከምኡ ገና ኢና ሎሚ ካ ብዛዕባኡ ታን ስእሊ ክህልዎና ንሕና ብዙሕ ሓበሬታ ይብልናን ንሶም ግን ኣብቲ ዲፕሎማት ኣለዎም ሓበሬታ ኣለዎም ብዙሕ ነገር ስለ ዘለዎም ዝሓሸ ሓበሬታ ናይ ምእካብ ዓቕሚ ኣለዎም። ናትና እውን ኮመንሰንስ ስለ ዘለና እውን ተወሳኽናት መሪእቶም ክንበሉ ኢና። ስለዚ እቲ ኣውፅሞ ዘለዎ መግለፂ ናባት ከመይ ምስል ሓፂር ስእሊ ብዛዕባኡ ካብኡ ክትበና ብኡ ክንጅምር። እወ ኣነ እዚ ናይ ክራይሲስ ግሩፕ ክወፅእ ከሎ ከምብቦ ፍትን ገገል እዩ ተጋነነ ገገል እዩ ገለ ኮይኑ ስማዕካ እዛ ናይ ሕጂ ሪፖርት ሜይቢ ጠቂጠ ስለ ዘንበብኳ ክውን ወይ ገለ ፍሊቲ ገለር እየ ዲቴይል ኤንድ ኣክሽን ኦሪየንትድ ከዓ ማለት ንዝኮነ ተግባር ትፅውዕ ነቲ እሹታት ከ ኣብ ገሊኡ ከምዚ ኣነፅር ኣቢላ ትሪኢ ኮይና ተሰሚዓትን ሕጂ ኣብ ከለኩ ሕልፍ ክብላ ሞኒ ብዛዕባ ክስታይ ክንገብር መጀመርያ ከምዚ ኢንትሮዳክሽን ገይሩ ኣብዚ ሕጂ እዋን እቲ ሰራዊት ናይ ትግራይ ብእንታይ ኢልዎ ሱፐሪዮር ፋየር ፓወር ስለ ዘጋጠሙ ማለት ናይ ተተኳሲ ብዝሒ ስለ ዘጋጠሞ ካብ መፋርቅ ጥቅምቲ ጀሚሩ ንሽረ ገዲፉ ኣለው ዝብል ብኮሚታት እያ ትጅምር። ሕጂ እንታይ እዩ ክሊር ክንከውን ማለት እዩ ናይ ተተኳሲ ብናይ ተተኳሲ ሱፐሪርነት እዩ ዝገልፆ ደማ ሕጂ ምናልባት ቦታ ስለዝለቀቁ ወይ ገለ ኮሚታት ክብል ክእል እዩ ግን ብመረዳእታ ናተይ ቃል ኣይኮነን ብመረዳእታ ናይ ክራይሲስ ግሩፕ ግን ብሕጥረት ተተኳሲ ይዎ ዘሎ ኣብቲ ኢንትሮዳክሽን እየ ዘለኹ። ካልኣይ ነጥቢ እንታይ ወሲኹ ሰበስልጣን ኢትዮጵያ ነቲ ተደጋጋሚ መፃውዒት ናይ ሕብረት ኣፍሪቃ ነፂጎሞ ሪባፍ ገይሮሞ እዩ ዝብል ዘሎ ካልአይቲ ከዓ ንሳ ማለት እዩ። ሳልሳይቲ ኣብቲ መወዳእታ ንሕብረት ኣውሮጳ ኹን ንዩናይትድ ኔሽንስ ይኹን ካልኦት ሃገራት ዌስተርን ሃገራት ገለ ዝበሃላ ጠጠው ክብል ነዚ ነገር እዚ ፃውዒት ከቕርቡ ንሓትት ኢሉ ሕጂ ኣብታ ቀዳሚቲ ሴክሽን ከም መወዳእታ ግን እንታይ ገይሩ ንቀዳማይ ሚኒስተር ናይ ኢትዮጵያ ሽሙ ጠቂሱ ንፕሬዚዳንት ናይ ኤርትራ እውን ሽሙ ጠቂሱ እንድሕር ከምዘይገበሩ ፑኒቲቭ ኮንስኮንስስ ኢሎ መቕፃዕቲ መቕፃዕታዊ ሳዕቤን ከም ዘለዎ ክፈልጡ ከም ዘለዎ እንታይ ኢሉ እንድሕር ሰራዊት ናቶም ናብ ውሽጢ ትግራይ ኣትዩ ሞ እንተደኣ ጉዳእት ኣውሪዱ ኣብ ህዝቢ ትግራይ
punitive consequences كله ولا معناتها جزي كلير دخانه ناب كل يوم تراح زوتر كوره تاشو متن قطعه الو جي اب نزميزان زخن مزن انت خينا كرايسيس جروب كوميلو ايلو سي انتايو انتاي تصلو الو كم كم انتاي ناندري كرايسيس جروب زبل حاجه جامجام ناي بحالنا نوصل مالتي هاي زي مسؤولان يوم خوم يقولوا هاي يقولوا بزح واقع يقولون إن حريلك حدا نجاري أي زيهم زبلوا زلوا بزح زسمعوا بزح نايت كالات ناي من قستيريم سلعوا تكالات يوم وتدروا تكالات كاوم زهبوا ريبورت تمر كشام صارح مثل كاجن حدا نجاري مالتي punitive consequences مالت مقطع توسع أجن كله ويز مخاني كملك أسبنا زوم كل تسبب طويس دحر أنا بزح جزء زت أسا حنت بوينت هلا من الوقت سلسلة زد قوم ولا يكون سمعني origins of the war يلو أنت أي خطة أنكي جوزح جزء سد ناي سلطانيو ناي قلة يزول الت crisis group كم أنت جرو define جرو مسيلك constitutional dispute يلو قواموي زي مردنا وقواموي غريتشت أمونغو كل التغرين federal جي بعد ما يكون تاي تغريتشت مسؤول على نسخان discuss من قبل نمسر سوسانة لحزبتات مقبالن زي مقبالن كلتا سايدي دينا نانيرنا ابتي عنكات سالسان شعتن يدوكا قوة مزيس لزولو دارغانا بكم يتأميرو عدلو جن جنرال تامسل كي تقسى قوة ماوي غريتشت يوازولو حجي زي اخا نتا نتا إشو مور ندحرانة تيركا تفتحون بزعبا أختمت يقلل مالي تسور زي اخا كم بوزيتيف يريا دحر return to blow silu bizaba ti khunatat men jemirwo khunat men jemirwo detent bal weka trus bal nero kam ze toxido abilka babzel kha yatataw aynet nero khunatat nezia men afriswa zibil tashum gamgam nato mallo ajin tayblu conclusive ba khona men kam ze fasab america zulu سرانت نايت غراي في سوا اوروبا او حبرت زبلوها بريمتيف تخبابا ناي سراويت ناي فيدرال ناي ارتران كلير غيرو زيفو قريبو سلنبره اسوم يوم جميرو مزبل حجي امونغو اوروبا حبرت امونغو امريكان بزعبا من جميرو كلير زي خونا مرغت خمزو ناي زدان حجي نزي عينيت تبرهام سيلكا ابز قربا اوان منغست ناي بلصغنا أوروبا وحبرت كابزقنا تتكرح كالي زبل أزار أروايهم تسألو مخناتو كابزي زبل كس سلام من جميرو من زخينا تباري حوز زبل نقر نا أوروبا وحبرت مرداتا مستناتهم زي كير سلازقنا أبزي كستاي قبرا كامالتي أب تمور داتا نايت ريبورت دا حركن موطينا داي زبل قالو أمريكا خونو خالو تهاجرات ساتلايت سلازلوان قلة سلازلوان بزعبا زخونا تتزولو نتي مانيتاريان من ودات ملكتي قل زعبا زغنتات زولو information public قورا يحتى تاين responsibility نالو وانت عينتو الحجي مكولا ينزي نزي نحج من جمورون كنت قمولو نخيلينا مخناتو ستوينات نسبا او مسل ناي هزبتات تنكفصل زغنة من جمورو information نحرانو كزرقحو يحتى تلو مالتي انا خاناتي personal مالتي زي خناتات يالك خمتنا جنبوت سوري حدا أربعة قلت إيش هن إسران نجم مراز جمر ولا سوز خنا إنفورميشن نحرانه بزعبا زون كزرجحو كحتاتو اللون بحنا نحنا عون نايزي عن نحر فلتو أخوين ونايتي عون فلتو عن كم تدخل لك زي دبلو نزي أريا زي مونيتر كجوجو نعنا يوم نيرتران يتوك كان جوتي قال يوم زي كون ننوب سامي لو مونيتر كجوجو سوز خنا كفلتو يوم public google was alone information kallo malati kabu entaybil mengisti ertran mengisti etopian nimaqalan shira bimadafa nefertin debdibom yemtsim tashmo sidulo bimadafa kam statement kam fact geru aqmitollo ji nazi masid kamel nayna dispute nugabro
ድሓን ክንሪኢ ኢና ግን እታ ናይ ብቐዳማይ ድቤት ዓዲ ዳዕሮ ነፋሪት ናይ ኤርትራ ድያ መድፍዕ ናይ ኤርትራ ናይ ኢትዮጵያ ነፋሪት ድያ ገሊልና ተኻጣዕና ሕጂ ከምዝጠቕሊሉ ኤርትራን ኢትዮጵያን ኢሉ መድፍዕን ነፋሪትን ኢሉ ዓይነት ናይ መን መድፍዕ ናይ መን ነፋሪት ከምዝኾነ ክሊር ኣይገበረን ግን እንታይ ኢሉ ሽረን መቐለን ከምዝደብደባ ኢሉ ኣሎ ማለት ሕጂ እዚ እውን ንኤርትራ ዝኾነ ሓላፍነት ዘሸክም ስቴትመንት ወሲዱ ኣሎ ማለት እዩ። ካብኡ መንግስቲ ኤርትራ ኣብዚ ሕጂ እዋን ሰራዊት መሳርዕ ናይ ሰራዊቱ ንምድልዳል ስጉምታት ከም ዝወሰደ ካብ መፋር መስከረም ኢሉ ፅሒፉ ኣሎ። እጂ ኣብዚኣ ናተይ ማለት እዩ ናይ ትግራይስ ግሩፕ ዘይኮነ ግፋ ገለ ከምዝነበረ ኩሉ ሰብ ሰሚዕዎ መስመራ ዲስፒር ኣይኮነ እንድሕር ክንድዝ ዝኣክል ኩናት ዳለዉ ነይሮም ኮይኖም እሞ ሰራዊትና ዳሊና ኢና ኢሎም እቲ ኩናት ኣብ ኦገስት ተጀሚሩ ኣብ ሰፕተምበር እንተደ ግፋ ኮይኑ ሲ ከመይ ማለት እዩ ብዛዕባቲ ቦታታት ብዛዕባቲ ዝነበሮም ዓቕሚ ሰብሲ እንታይ ዓይነት መረዳእታ ነይርዎም ዳሓር ድዮም ጎደሎ ከምዝኮኑ ተረድዮም ማስ እንታይ ኮይኖም ኦገስት እንድሕር ክጅምሩ ደልዮም ሲ ንምንታይ ጁላይ ሓምለ ዘይገበርዎ ትግፋ ሰነ ዘይገበርዎ ትግፋ ኩናት ምስ ተጀመረ ግፋ ጀሚሮም ዝብ ሕጂ እንታይ ተረድየ ኣብ በረሓለ ዝበሃል ቦታ ኤርትራውያን ምርካት ኩናት ተታሕዙ ነይሮም እዲ ክዛረቡ ከለዉ ተሓደ እንታይ ብል እቲ ሓይል እቲ መስርዕ ሲ ብመራሕ ሓይል እያ ትኸይድ ነራ ዝብላ ሕጂ ንዓይ እቲ ናይ ሰራዊት ኤርትራ ዓቕሚ ሰብ ረቂቁ ከም ዘሎ ብዙሕ ሰብ እዩ ተዛሪቦ ግን ስለምንታይ ዝብል ግን እቲ ብልሽውና ኣብ ውሽጢ ሰራዊት ኤርትራ ዘሎ ብልሽውና ገንዘብ ማለት እዩ ክሊር ገይሩ ዘርኢ እዚ እዩ። ምክንያቱም እቲ መንግስቲ ወይ እቲ ሰራዊት ኣለኒ ዝብሎ ዓቕሚ ሰብን እቲ ናይ ብሓቂ ባይታ ዘሎ ዓቕሚ ሰብን በበይኑ ኮይኑ ፀኒሕ። ምክንያቱም ደሞዚ ቅመፅ ገለ ሰብ ወስዶ ገለ መፅ ገለ ሰብ ወስዶ ኣለው እንዳተባሃለ ሓልፍ ማለት እዩ ወይ ዕረፍቲ ትወሃብ ንክስቶ ገለ ትወስደሉ ዕረፍቲ ትወሃብ ኮሚታት ክኸውን ሕጂ እቲ ብልሽውና ነቲ ሰራዊት ናይ ኤርትራ ከመይ ኣርቂቁዎ ከምዝነበረ ዘርኢ ጭቡጥ ኣብነት እዩ። ምክንያቱ ኩናት ክገብር እንዳደኣ ደሊካ ዓቅሚ ሰብካ ደላዲልካ ገለገሊልካ ኦገስት ናሓሰ ኩናት ተጀሚሩ ግፋካ ወላ እኳ ይትቀበሎ ከም ኖርማል ኣብ ሓምለ ወይ ኣብ ሰነ ክገብርዎ ነይሩ ድሕር ኣብ ሰብተምበር ገይርዎ ግን ዳሓር ምስ ፈለጡ እዮም እቲ ሰራዊት ረቂቁ ከም ዘሎ ብዓቅሚ ሰብ ተውሒዱ ከምዘሎ ዝርድኦም ዘሎ ማለት እዩ። ምክንያቱ ኣለና ዝብልዎን ዘለዎም ናይ ብሓቅን ነንበይኑ ምካኑ እዚኣ ግን ናተይ ኣብቲ ክራይሲስ ግሩፕ ኣይኮነ ናተይ ትንተና እየ ዝውስኸና ዘሎ። ኣብቲ ካልእ እንታይ ይብል ሰራዊት ናይ ትግራይ ተተኮሱ ወሒድዎ ኣሎ ነዳዲ ሕፅረት ኣሎ ቀጣሊ ምዝምባይ ናይ ድሮናት ከዓ ነቲ ምንቅስቃሱ ደሪትዎ ኣሎ ዝብል ኣሎ ሰ ከም ነገቲቭ ገይርኦ ኣሎ እዚ ኩሉ ኩነታት ብዛዕባ እቲ ናይ ሕጂ ኩናት ማለት እዩ። ካብኡ ቀፂሉ ሪስክ ፋክተርስ እዩ እዚአን ተን ኢምፖርታንት ተን ኣገዳስቲ ዝበሃላ ናይዛ ሕጂ ሪፖርት ኣገዳስቲ ዝበሃል ኮንተንት እዚአን እዩ ሪስክ ፋክተር ኢሉ ሓሙሽተ ሪስክ ፋክተር ተቂሱ እዚአን ኩሉ ሰብ እውን ከምዚ ደጊሙ ደጋጊሙ ከምብበል ካብ ናተይ ከይወሰደ ማለት እዩ ግን እዚአን ሪስክ ፋክተርስ ኣብ ትግራይ ጀኖሳይድ ከም ተካየደ ካልእ መዓልቲ ጭብጢ ኮይኑ ዝቀርብን ኣብዚ ሕጂ እዋን እውን እዚኣ እንድሕር ዘይተዛሪብና እቲ ጀኖሳይድ ክቅፅል እዩ ዝብል መደምደምታ ዝወሰዱሉ ኣነ ይኮንኩን ክራይሲስ ግሩፕ እዩ ባይ ዘወይ ኣነ እውን ንሳማማዐ ምዙ ግን እዚኣ ሕጂ ዝብለኩም ዘለኹ ናይ ክራይሲስ ግሩፕ እዩ ኣብ ትግራይ ጀኖሳይድ ከይካየድ ኣይተዛረብኩምን ነርኩም ንከይበሃሉ ዘውፅወን ሓሙሽተ ነጥብ እየ ተቀዳመይቲ እንታይ ኢሉ ሩዝለስ ዲዛይን ናይ መንግስቲ ኤርትራ ሩዝለስ ዲዛይን ማለት ከምዚ ጨካን ትልሚ ናይ መንግስቲ ኤርትራ ይብ ዘሎ ሓደ ከም ፖዘቲቭ ድዩ ከም ፅቡቅ ድዩ ከም ኣወሉታ ድዩ ከም ኣወንታ ዝጠቕስዎ እቶም ደገፍቲ ናይ ህግደፍ ብሎን ኢና ድሓር እውን ክመፀአ ተቐንዲ ፋክተር ኢልዋ ደሎ ንፀቕጢ ናይ ወፃኢ ሃገር ዘይሰምዕ መሪሕነት ብፍላይ ከዓ እቲ ፕረዚደንት ኣብ ኤርትራ ዘሎ ሕጂ ብዙሕ ሰብ እዋ ሰብኣይ ምስማዕ ቢዎም ገለሉ ከም ፖዘቲቭ ዘምፅኦ እዩ ግን ፀቕጢ ዘይስምዖ ማለት ከዓ ኣይትዛረቦ ማለት እዩ
ካብ ሕጂ ኣይሰምዕን እዩ ኣይትዛረቦ ማለት እዩ። ኣይትዛረቦ ማለት ግን ድለይቲ ክገብር ጉደፎ ማለት ኣይኮነ በትሪ ሰምዖ ዛረቦ ማለት እዩ። ጂቲኣ ሩዝለስ ዲዛይን ትብለላ ኣቅዳመይቲ ቫርያብል ኢሎም ኣደሎ ጨካን ትልሚ ሱቅ ተልና ክቅፅል እዩ እንታይ ዎ ኣብ መንጎ እቲ ፕረዚደንት ነቶም ህወሓት ማለት እዩ ነቶም መራሕቲ ከም ፀላእቲ እዩ ዝሪኦም እዚ ወላ ሓንቲ ዘብል ኣይኮነን። ነቶም ህዝቢ ግን ከም ዕላማ ገይሩ እዩ ዝሰርሓሎም ዘሎ ሕጂ ንዑ ነቲ ፕረዚደንት ክተረድኦ ምፍታን ኢሉ እታ ወርልድ ፎርወርድ እንታይ ዎ ታንክለስ ታስክ ምስጋና ዘይብሉ ስራሕ እዩ ንዕኡ ክተረድእ ምፍታን ታንክለስ ታስክ እዩ ወላ ሓንቲ ትርፊ ዘይብሉ ፍረ ዘይብሉ ዘረባ እዩ። ሕጂ ነቲ ንባዕሉ ከም ታርጌት ገይሮም ይርእዎኹም ዘለዉ እንታይ ኢልዎ ፊው ሊደርስ ሃቭ ሾውን ብላታንት ዲስሪጋርድ ፎር ሂማን ራይትስ ኤንድ ኢንዲፈረንስ ቱ ወርልድ ኦፒንየን ብውሕዳት ኣብ ዓለም ሲ ንክንዲዚ ዝኣክል ንመሰል ሰባት ረጊፁ ንርእቶ ናይ ዓለም ረጊፆም ዝኸዱ መራሕትስ የለዉ እንዳርጋ ንበይኒ ኦር ውሕዳት እዮም ምስኡ ከምኡ ዝገብሩ ዘሎ እዩ። ሕጂ ቀዳማይ ጨካ እንትልምሎ ካልኣይ ከዓ ኣካያዲኡ ኣሎ እዚ ካያዲኡ ከዓ ተመክሮ ተሰን ተፈቲንካ ታንክለስ ምስጋና ዘይብሉ ስራሕ እዩ። ካልኣይ ከዓ ናይ ፓብሊክ ኦፒንዮን ዝበሃል ኣይሰምዕን እዩ። እዚኣ ሕጂ ከም ቀዳመይቲ ቫርያብል ገይሮም ኣቅምጦማ ዘሎ ሕጂ ክንምለሳ ኢና ብቲ መወዳእታ ግን ሓንቲ እዚኣ ማለት ቀዳመይ ካልኣይቲ ንፅልኢ ዝደፋፍእ ዘረባታት ሕጂ ጀኖሳይድ እንተዳ ብሉ ኮይኖም ኣይበልዎን ማይ ዝብል ጀኖሳይድ ትምቃልኣነ ዝቀመና ድማ ኣይበልዎን ግን ጀኖሳይድ ከም ከም ክስታይ ክተቐምጦ ከለካ ኣብቲ ቅድሚኡ እንታይ ዝብል ፅልኢ ዝጉስጉስ ከም ሓደ ፋክተር እዮም ዝብ ኣብ ኩሉ ወላ ናይ ሩዋንዳ ገለ ክላዓል ኮ ሕጂ ራድዮ ኔራ ከምዚገራ ትዛረብ ገለገለ እዩ ዝበሃል እዚኦም ናይ ሰርቢያ ኣብ ኮሶቮ ክገብሩ ከለዉ ዝኮነ ጎስጓስ ዝግበር ነይሩ ገለ እዩ ዝበሃል ሕጂ ኣብዚ ከዓ ፅልኢ ዝጉስጉሱ ነይሮም ሓደ መንግስቲ ፌደራል እዩ ካልኣይ ከዓ ሕወሓት ኢሎም ክልተዮም ጠቂሶምም ኣሉ እንታይ ገይሮም ህግ ደፍ ረሲዖም ኣለዉ እዚ ፎር ሳም ሪዝን ኣይጠቀስዎን ምናልባት እቲ ናይ ህግ ደፍ መድያ ብዙሕ ግዜ ሱቅ እዩ ዝብል ብባሮ ሰለስተ ስለዝዛረብ እቲ ተዘርበ ዘረባታት ኣስክራይብ ክትገብሩ ላይክ እሶም ከምኡ ኢሎም ኢልካ ዳይረክት ኮነክሽን ክትፈጥረሉ ብደገ ኮይንካ ኣይረአን እዩ ከምዚ ድፋዕ ኣለዎ ንሕና ንፈልጦም ኢና ባዶ ሰለስተ ዝበሃል ስለዝበሎ ኣብዚ ቦታ እዚ ኣየትዎን። ኣብ ኢትዮጵያ ግን ኢሉ ሓደ ኣመኻሪ ናይቲ ፕረዚደንት እዩ ኣባል እቲ ቤተ ክህነት ናይ ኦርቶዶክስ ሽሙ ክትውዖ ስለደይደሊ ካልኣይ ናይ ድሬዳዋ ትበሃል ከተማ ከንቲባ ናታ ዝተዛረቡ ከም ኣብነት ኣምፅኦሞ ሳልሳይ ሓደ ጋዜጠኛ ብዝቀረበ እዋን ዝተዛረቡ ኢሎም ዘምፅሉ ራብዓይ ከዓኒ ፔካ ሃቨስቶ ዝበሃል ናይ ፊንላንድ መራሒ ወፃኢ ጉዳይ ወይ ሳምትን ኮሚታት ዝነበረ ሰብኣይ ንኢትዮጵያ ምስ መፀ ንሚት ዓመት ክንመልሶ ኢና ዝብል ኣዘራርባ ስለድሰምዑ እዚ ነገራት እዚ ኢሎም ከም ኣብነት ኣምፅኦም ንዕኡ እቲ ናይ ፅልኢ ዘረባታትን ገለን ወሲኹምሉ ማለት እዩ። እጂ ዘይን ክልተ ሓደ እቲ ጨካን ትልሚ ካልኣይ ከዓ እቲ ናይ ፅልኢ ዝደፋፍእ ዘረባታት ሳልሰይቲ እንታይ ኢሎም ቀዳማይ ሚኒስተር ናይ ኢትዮጵያ ዋላ እኳ ክቋፃፀሮም እንተደለየ ኣትሮሲቲስ ወይ ግፍዕታት ክገብሩ ከለዉ ሰራዊቱ ክቋፃፀሮም ዋላ እንተደለየ ዘይክእለሉ ኩነታት ካ ክፍጠር ምክንያቱ እዚኦም ሓደሽቲ ተዓላሙ እዮም ገሊኡ ካብ ዘይምፍላጥ ሕጊ ኩናት ከምተዓንቲ ዝበልና ሕጊ ኩናት ካብ ዘይምፍላጥ ከምተበጊሶም ዝገብሩ እዩ። ስለዚ ዋላ እኳ ክቋፃፀሮ እንተደለየ ዘይክእለሉ ኩነታት ክፍጠር እዩ እንታይ ኢሉ እቶም ቅድሚ ሕጂ ግፍዕታት ዝፈፀሙ ዕሉማት ከማን ክንዲዚ ጌጋ ዝተጋገዩሲ እዞም ሓደሽቲ ክጋገዩስ ብዙሕ ፖስብሊቲ ኣሎ ሕጂ እንታይ ኢላ ኣብዚኣ ሓንቲ ኢምፖርታንት ዝኮነት ነገርታይ ጠቂሶም ምስሊካ ዩኤን ዶኪመንት ናይ ሕቡራት መንግስታት ሰነድ ብክራይሲስ ግሩፕ ዝተራእየ ኢሎ ሕጂ እንታይ ማለት ፓብሊሽ ኣይኮነን ዘሎ እዚ ዝጠቅስዎ ዘለዉ ሰነድ ፓብሊሽ ኣይኮነን ዘሎ ዝረአናዩ እዮም ዘሎ ሓደ
ብነፈርቲ ዝተደብደቡ ሲቪላውያን ኣለው ካልኣይ ከዓ ብሰራዊት ናይ ኤርትራን ናይ ኢትዮጵያን 46 ዝኾኑ ሲቪላውያን ኣብ ሽምብሊና ተባህለ ቪለጅ ብዙሕ ግዜ እውን ተጠቂሱ እዩ ከም ዝተቐትሉ ኣብቲ ናይ ዩኤን ሰነድ ኣሎ። ሳልሳይ ፍርቂ ሚልዮን ሰባት ዝተማዛበሉ ኣለው ሕጂ እዚ ዕለት 20 ድዩ ወፂኡ ዕለት 17 ከባቢ ምስለኒ ሽረተ ተታሒዛ ኢሎም ኣብቲ መንጎ የቲ ሞዲየምት ሪሰርች እቲ ናይ ዩኤን ሰነድ ንዑት ወዲኡ እተዋ ናይ እርግጠኛ ክንኩን ግን ዳርጋ ፍርቂ ሚልዮን ብላ ኣሎ እቲ ናይ ዩኤን ሰነድ እዚኦም ሪፈር ዝገብረሉ ካብ ሽዑ ክሳብ ሕጂ ከዓ ወሲኩ ኣሎ። ድሓር ኣብ እኽሊ ዝሕፈሰሉ ወቅቲ ስለዝኮነ ከዓ እቲ ዕንወት ዝያዳ ብዙሕ ይገብሮ ኢሎም ነዚአን ጠቕስታት ካልእ እውን ብዙሕ ክስታት ኣሎ ጭብጢ ስለዘይቀረበሉ ይንጠቕሶ ኢና ኢሎም ሕጂ ግን እንታይ ይገብር ኣሎ መሲልካ ነቲን ጀኖሳይድ ዝገብራ ነገራት ይዝርዝሮን እዮም ዘሎ ብነፈርቲ ሲቪላውያን ደብዲብኩም እጂ መዋለ ህፃናት ተደብደበ ነይሩ እዚ ዓዲ ዳዕሮ ክመፅእ እዩ ወይ ገላ ክመፅእ እዚ እዚ ኣትሮሲቲስ ብድሕሪኡ እቶም 46 ዝበሃል ሕጂ ምናልባት ክንዲዚ ስፐሲፊክ ኣርባዓታት ወይ ልዕሊ ርብዓ ገለገለ 46 እንተኢሎም ሽሙን ክህልዎም ይክእል እዩ ዝብል ገምጋም ኣለኒ። እቲ ኬዝ ኦሬዲ ሰሪሖም ኣሎ ናይ ዩኤን ሰነድ ከዓ ስለምንታይ ፓብሊሽ ዘይኮነ ይንፈልጥ ኢና ግን ኦሬዲ ናይ ዩኤን ሰነድ ከዓ ኣሎ። ሕጂ ሳልሳይ እንታይ ይበሃል ክስ ንበሎ ሳልሳይ ጭብጢ ኣቅሪቦም ኣለው ማለት እዩ። ራብዓይ እቲ ዕፅዋ ወይ ከበባ ሲጅ ዝበሃል ብኣምሓራ ኢሉ በቲ ናይ ኣምሓሩ ሰራዊት ማለት እዩ ዝኮኑ ብኤርትራ እንድ ብፌደራል ዘሎ ዕፅዋ ደው ዝብል ኣይመስል እዩ ደው ዝብል እንድሕር ዘይኮይኑ ኮይኑ እቲ እንታይ ኢልዎ ምድራት ናይ ሰብኣዊ ሓገዛት ሕጂ ምድራት ማለት ሪስትሪክሽን ተኸልኪሉ 100% ኣይሎም ሰብኣዊ ሓገዝ ረድኤት ገለ ማለት እዩ ሪስትሪክሽን ብድሕሪኡ ከዓ ኮምፕሊት ጠጠው ምባል ናይ ንግዲ ትራንስፖርት መጓዓዝያ ባንኪ ኤሌክትሪክ ቴሌኮሙኒኬሽን ገለ እዚታት ኣሎ። እዚ ከዓ ኢልዎ ክራይም እንታይ ኢልዎ ክራይም ኦፍ ዩዚንግ ስታርቬሽን ኣዝ ሜቶድ ኦፍ ዋርፌር ንጥሜት ከም መሳርሒ ኩናት ናይ ምጥቃም ስልቲ ከምኡ እዩ ሕጂ ከይፍፀም ወይ ገለ ኣይኮነን ጠጥ ደው ዝብል ኣይመስልን እዚ ገበን እዚስ ደው ዝብል ኣይመስልን ሕጂ ኦሬዲ ሃፐን ከም ዝገበረ ተሰማሚዑ ኣሎ ማለት እዩ። እዚኣ ከዓ ጀኖሳይድ ንጥሜት ከም መሳርሒ ናይ ኩናት ከምዝተጠቅሙስ እቲ ክራይሲስ ግሩፕ ይጠቅሳሎ ማለት እዩ። ሕጂ ነዚ ተግባር እዚ መንግስቲ ኢትዮጵያ ዝግ ዘብለሉ ምክንያት የለን እዩ ግን ሓድሽ ቦታታት ይቆፃፀር ስለ ዘሎ ነቶም ሲቪላውያን ህዝቢ ናብቲ ረድኤት ዝወሃበሉ ቦታ ክስሕቦም እሞ ካብቶም ተዋጋእቲ ክፈልዮም ግን እስትራቴጂ ኣለዎ መንግስቲ ኢትዮጵያ ሕጂ ረድኤት ኣብ ዘሎ ንዑን ናብዚ ኣብዚኣ ተደይ መፅኩም ኣይተወስድን ይኹም ምስ በሎም እቶም ህዝቢ ናብኡ መፁ እቶም ተዋጋእቲ ይተርፉ ስለዚ ንንፅሎ ዝብል ፕላን ኣለዎም እዩ ማለት እዩ። ሕጂ እንታይ ኣምፂኦም ኣመሲልካ እዚኣ ናተይ ክውስኸላ እዚኣ ናይ ክራይሲስ ግሩፕ ኣይኮነትን ከምዚ ተገርካስ ክሰርሕ ይኽእል ዶ ነቲ ህዝቢ ካብቲ ሰራዊት ክትፈልዮ ትኽእል ዶ ሕጂ ክትፈልዮ ከለካ ነቲ ህዝቢ ኣብ ዘይውሕስ ቦታ እዩ ዝኣት ዘሎ ማለት ኣብ ረስት ኦፍ ኢትዮጵያ ዘለዉ ተጋሩ እንታይ ዓይነት ግፍዒ ወርዶም ኣሎ ስለዝርኢ ዘሎ ኣብ ፍንፍነ ዘሎ ትግራዋይ ሎሚ ፅባሕ ኩሉ ግዜ እሰር ስለ ዘሎ ሕጂ ሰራዊት ንዕመኑ ኣብዚ ሞ ገሌሎም ኣብኡ እንድሕር ሒዞሞ ሜይቢ ንታክቲክ እክልህብዎም ኣይተሓግዝዎም ብሎዎም ወይ ገለ መጥቃዕቲ እንድሕር ወሪድዎም ቲዲኤፍ ኣብ ዝኮነ ቦታ እንድሕር ኣጥቂዕዎም ግን ቀዳሞት ታርጌት እዮም ሕጂ እቶም ሰብ ናብኡ ክመፅሉ ድዮም ኣይመፅሉን ዝብል እንተ ብድልየት ኮይኑ ብጥሜት እንተ ተታሒዞም ዝበልዕዎ ሲኢኖም እንተ መፅኦም ከዓ ክቅፃሉ ክኸውን ይኽእል ድዩ ዝብል ኣሎ ማለት እዩ። ንሚልዮናት ህዝብታት መቸም ከምዚ ጌርካ ክትክልሎም ኣይትኽእልኒ ኢካ ዝመልቕ ዝኣቱ ድወፃ ኣሎ። ካልኣይ ከዓ ክትንፅሎም ክብል ከሎ እቶም ሰራዊት ነዚኦም ህዝቢ ከምዚ ኢንሱሌሽን የለና መንጎ ደቆም እያ ወድካ ሰራዊት ኮይኑ ከብዱ ጠሚሲ ንስኻ ከዓ ረድኤት ተቐቢልካ ኮፍ ኢልካ ገዛካ ኮፍ ትብል ከም ዝበሃል ብዙሕ ኣይጋጥም። ስለዚ እንተደኣ ረድኤት ክህቦም ጀሚሮም ነቲኦም ከይቦም ኢሎም ብዙሕ ሚት ከዝ እዩ እጂ ኣንፃር ናይዚኣ እዩ መንግስቲ ኤርትራ ዝኽተሎ ፖሊሲ ከዓ
ኦፖዚት ናይ ዚሮ ነቶም ህዝቢ ናብቲ ሰራዊት ናይ ትዲፍ ዝደፍኦ ነቲ ትዲፍ ከዓ ተካብቦ ነዛ ዕፅዋ መሊስካ ነዛ ክቢ መሊስካ ተፅብባ ዝብል ፕላን ኣሎ ዩኤን ሰራሕተኛ ኢልና ዝበልዎ ማለት እዩ ናይ መንግስቲ ኤርትራ ፕላን ዝበልዎ ሕጂ ምስ ኣፅበብ ከዓ እቶም ህዝብን ቶም ሰራዊትን ኩሎም ምስ ጠመዩ እቶም ህዝቢ ነቶም ሰራዊት ይመዓትዎም ብሰንኩኹም ኢና ጠሚና ይብልዎም እሞ ብከምኡ ተባእሶም ዝብል ፕላን ኣለዎም ኢሉ ኣብቲ ናይ እዚ ሕጂ ናይ ዩኤን ሰራሕተኛ ነው እጅተን ፍልልይ ኣብ መንጎ ኢትዮጵያ ናይ ኢትዮጵያ ኣፕሮችን ናይ ኤርትራ ኣፕሮችን እቲ ናይ ኢትዮጵያ ረድኤት ሂቡ ከውፅኦም ደነት ናይ ኤርትራ ከዓ ኩልኩም ሓደኹም ኣብኹኑ ምስ ጠመኹም ተባይስኩም ሰላም ትብሉኒ ዓይነት ኣቀራርባ እዩ ሕጂ ግን በቲ ኮይኑ በት እንታይ ኢሉ ንእኽሊ ከም ዝኣትወሉ ቦታ ዘይኣትወሉ ቦታ እንዳበልካ ክትክልክል ኣይትኽእልኒ ኢኻ ዝብል ኣብቲ ዳሕራይ ዝጠቀስበሉ ክንመፁ ኢና እቲ ሓምሸይቲ እንታይ ኢሉ እዚ ናይ ሕጂ ወፍሪ ውፅኢቱ ብዘይገድስ እቲ ግፍዕታት ክቕፅል እዩ እቲ ቃልሲ ከዓ ክቕፅል እዩ እጂ እዚኣ እቲ ሓምሸይቲ ነጥቢ ብፍላይ ንዓይ እውን ካብታ ብዛካ ዝገበርኳ ኢንተርቪው ብዙሕ መልሲ ስለዝመፃኒ ስለምንታይ ከዓ ትግራይ ትዕወት ትብል ኢልካ ሰለስተ ኣርባዕተ ሪዝን ምሳብኩካ ሕጂ ሓሻሸይቲ ክውስኸላ ማለት እዩ ክራይሲስ ግሩፕ ስለዝበሉ ማለት እዩ እቲ ሓምሸይቲ ነጥቢ ክራይሲስ ግሩፕ ትግራይ ትዕወት ዝብል ዘሎ ኮይኑ ስምዓካ ደጊፎም ወይ ሳይድ ወሲዶም ገለ ዘይኮነሲ ህዝባዊ ቃልስስ ክትስዕሮ ኣይትኽእልኒ ኢኻ ዝብል መረዳእታ እዩ ዘሎ እንታይ ኢሉ ውፅኢታቱ ብዘይገድስ ዋላ እኳ ትዓውደ ኩናት ዲስኣድቫንቴጅ እንተሃለዎም እቶም ቲፒኤልኤፍ ኣብ ነዊሕ ንኦም ክተጥፍእ ትገብሮ ብርቱዕ ስጉምቲ መሊስካ ሃርድላይነራት ወይ ከዓ ተረርቲ ኢኻ ትፈጥር ኣብቲ ሓደ ሳይድ እቲ ናትካ ምትራር ከዓኒ ንዕኦም መሊሱ ነፃ ሃገር ክንፈጥር ዝብል ስምዒታት ይፈጥረሎም እሞ መመሊሶም ይቃልሱ ከዓ እጂ እዛ ናይ ሕጂ ኩናት ከም ሓንቲ ኢንስደንት እንድሕር ሓሲብካ ያ እቲ ኩናት ደው ዘብል ኣይኮነ ኣነ እውን ብቐዳማይ ከምኡ የለ መቐለ እውን ክሕዝዋ ክብሉ እየ እቲ ናይ ሚዛን ናይ ክስታይሲ ይዳፋፉ የብሉ ግን እቲ ሓደ በፂሐ ኢሉ ጠጠው ዝብል እቲ ሓደ ግን ኮንስታንት ክዋጋእ ዝኽእል እዩ ኮንስታንት ዝዋጋእ ክሳዕር ክእል እየ ኢለ ነረ ጃብታ ናይ ክራይሲስ ግሩፕ ክምለስ ግን ሃርድላይነራት ትፈጥር እቶም ሃርድላይነራት ከዓ ንናፅነት ይሓቱ ብዙሕ ግዜ ኣትብ ሕጂ ኣብዚ ተናውሐ ከዓ እቲ ኩናት ብኩናት ዝፍታሕ ፍረ የብሉን እያ ትብል ኤኒወይ እዘን ሓሙሽተ ነጥቢ ክጠቕሰ ንደሊ ካልኣይ ብድሕሪኡ እንታይ ክግበር ኣለዎ ዝብል ካልኦት ሓሙሽተ ነጥቢ ጠቂሶም ኣለዉ ግን ነዊሕ ስለተዛረብኩ ይብስኻ ዝኾነ ፊድባክ ገለ ከየለዎካ ሞ ተንተሪፈ ዘሎ ክቐፅል ያ እቲ ማለት ፅቡቅ የከካ ተብርሃ ዘለካ ኣብታ ናይ ፅልኢ ትምልከት ናይ ኤርትራ ሸነኸይ ጠቐስዎን ኢልካ ኣለካ ንሕና ንፈልጦ ንሪኦ ኣሎ ከም ዝበልካዮ ሓደ ካብቲ ናይ ህግደፍ ኣሰራርሓ ሓንቲ ይዛረቡን እዮም ባዕላቶም ማለት እዩ ስቕ እዮም ዝብሉ ኩሉ ስራሕ ክፉእ ግን ካብ ካልእ ንላዕሊ ንሶም እዮም ዝሰርሑ ንኩሉ ጠቕልና እዮም ዝመፁካ ማለት እዩ ግን ንሕና ንሪኦ ጎስጎሳት ኣሎ ገሊኡ እውን ካብ ውልቀ ሰባት ዝመፅእ ኣሎ ዝብልዎ ሓደሓደ ግዜ እምበርዶ ይፈልጥዎ እዮም ትብል ኢካ ኣብ ሓደ ግሩፕ ንኣብነት ብቀዳማይ ኣብ ፌስቡክ ተዘርጊሑ ነይሩ ኣብ ክለብ ሃውስ ዝነበረ ዘረባታት ትርእስትን ገዛርእሱ ዝሃብዎ እሞ ከዓ ብዙሓት ሰባት እዮም ተኣኪቦም ዝዕልል ዘለውኖ ሓደ ጥዑይ የብሎም እንዲኦም ትብለሉ ኣሎ ጀኖሳይድ ንህዝቢ ትግራይ ንህዝቢ ትግራይ ይግብኦ እዩ ዝብል ኣርእስቲ እዮም ሂቦምሲ ከዕልሉ ከዓ ምስ እዮም ማለት እዩ ሕጂ ከምዚ ዓይነት ርእሲ ዘለዎ ነገራት ትርኢካ ብብዙሕ እውን ኣፎም መሊኦም እውን ኣብ ፌስቡክን ኣብ ትዊተርን እቶም ሓለፍቲ ከይተርፉ እቶም ኣምባሳደራት ትዘምፅዎ ቃል ናብኡ ዝኸደ እዩ ማለት ወፂኡ ንህዝቢ ትግራይ ድንጋፅ ዝገፀሉ የለን ንወያነ ፀሊእካ ሽግር ኣይኮነን ግን ዋላ ንሕ ወያነ ኮይኑ ጠንቂ ከምኡ እዮም ንብሉ ወያነ እቲ ምክንያት ናይዚ ኩሉ ፀገም ናይዚ ኩሉ ኣደራዕ ኣብ ልዕሊ ህዝቢ ትግራይ እዮም ዝብሉ ግን ንህዝቢ ትግራይ ዘደንግፅ ንዕኦም ዝሓሊ ዘረባ ብብዝሒ ካ ፈፂምካ ትርፎ ምቅሻሽን ትርፎ ምነኣስ ማለት ስለዚ እዚ ናይ ፅልኢ ጎስጎሳት ዝግበር ብዛዕባኡ እንታይ ክትብል ትኽእል ብከመይ ክትዕዘቡ ኣለካ እቲ ካብ ሰብኣውነት ዝወፀ ኣካይዳ እቲ ሃገር ብምልእታ ከምዚ ሚሊታራይዝ ክገብርዋ እዮም ፈቲኖም
ሕጂ ኣት ሳም ፖይንት ኦርደር ትቕበል ብኡ ከዓ ትኸይድ። ኣብ መወዳእታት ሞራል ኮምፓስ ናትካ እውን ይጠፍእ። ከምዚ ፒርሊ ከም ማሽን ኮንካ ግበር ድበሉካ ትገብር ዓይነት ተክስበኒ ኢልካ ትኸይድ ገለ ናብ ከምኡ ስለ ዝኸደ እቲ ሞራል ኮምፓሱ ዘጥፈአ ብሶላ ናይ ሞራል ናትካ ደጥፋእካ ፅልካ ቁልቁል ትኸይድ ሞ ፅቡቅ ዘለካ መስለካ ንኸምኡ እዩ። እቲ ሓደ እቲ ጀኖሳይድ ዝበሃል ዘረባ ኣነ ውን ሰሚዐያ ነረሳ ማለት እዩ። እቲ ዝገርም ነገር እቶም ብሰምዕዎ ግደፍ ከምኡ ትበል ዝበልዎ ግደፍ ትቕዳሕ ኣለካ ኢሎም ስለዝቕዳሕ ዘሎ እዮም ግደፍ ኢሎም እምበር ሓሳብ ሕማቅ ስለዝኮነ ኣይኮነን ዩ ኣር ቢን ሪከርድድ ገለገለ ኢሎም መንግስታ ይገብሩ። ሕጂ እቲ ካልእ ዘሕዝነካ ሳይዱ ከዓ እዞም ሰባት እዚኦም ገሊኦም ኣብ ምዕራብ ዝነብሩ መሰሎም ክኽብሩ ላዕሊ ታሕቲ ዝብሉ ገሊኦም ኣብ ናይ ካልእ ሰብ መሰል ክንዝክደፉ ከሉ ሕዝነካ እዩ። እዚ ጀኖሳይድ ዓብ ገበን እዩ። ንዕኡ ክትጉስጉሰሉ ከለካ ከዓ ዝተካኣለና መጠን ንሕና እውን ሪፖርት ክንገብሮም እቲ ከምኡ ኮሚኒኬሽን መግበሪኦም ኩዕፆ ክንፅዕር ክንክእል ኣለና። እቲ ካልእ ግን ጭካነ ሓደ ኤርትራዊ ምሩኽ ነይሩ ኣይ ቲንክ ናይ 80 ገለን ተጋዳላይ እዩ ዓደይ ኣብ ወኪል ዝተባሰረ ጀቃ ገለገለ እዩ ተዛሪቡ ማለት እዩ። ብዙሕ ፅቡቅን ሕማቅን ኣይተዛረበን፣ ግን ውግእ ነይሩ ተሳቲፈ ተኩሰ ኣብ መንጎ ከዓ ተወጊአ ሃልዋት ኣጥፍአ ድሓር ምስ ተሳኩ ተማሪ ከፀኒሐ እዩ። ሕጂ እቲ ሰብ ሓንሳብ መፅሓፍ ዝሸይጥ ነበረ ኣብ ኣክሱም ስደተኛ እዩ ገለመለገለ ኢሎም ኣላገፅሉ ማለት እዩ። እዚ ክዳኑ በጂፍዎ ገለ ኢሎም ዘላገፅሉ እውን ንሪኦ ነረ። እንታይ መሲልካ ሓደ ሰብ እዚ ሰብኣይ እዚ ተጋዳላይ ማለት እዩ በታ ዝተወግአ ሞይቱ ተዝኸውን ስዉእ ይክበሃል ብዙሕ ክብረት እዩ ዝገብሩ ሞይቱ ኢሎም ገዲፎሞ ኣብቲ ቦትኦም ሪፖርት ምስ ገበሩሎም እዚኦም ስዉእ ገለገለ እዮም ክብሎም። ኣይ ተወጊኡ ተስዩ ምስ በልካ ተላግፀሉ ትጀምር ማለት እዩ። ኣይ በቲ መውጋእቱ በርቲዕዎ ፀኒሑስ ኣይከኣለን ተሰዊኡ ተልካ ከ ከምብሓድሽ ተክብሮ ማለት እዩ። ምክንያቱ እንታይ ዝኸውን ዘሎ ተሞይትካ ጥራሕኻ ሪስፐክት ትኸውን ማለት እዩ። ሂወት ናትካ ዋጋ የብሉን ማለት እዩ። ብፍላይ ከምዚ ገይሩ እንደረኣ ዘላግፅ ኮይኑ ብሂወት ሰብ ምክንያቱ ኣነ ወታደር እዩ ተተማሪኩ ብከምሩኽ ሓንቲ ወይ እውን ኢልና ነርና ኩናት ሕጊ ኣሎ ብሕጊ ናይ ኩናት ክትሕዞ ኣለካ ከምሩኽ ክተጋፍዖ ገለመለ ይብልካ። ግን ትተኮሶ እቲ ፀላኢ ዝቀተሎ ወይ እውን ዝተተኮሰሉ ካብቲ ኣብ ምሩኽ ዝኮነላ መዓልቲ ከም ካልእ ኤንቲቲ ካ ትሕዞ ሕጂ ኣይተረምዎ ሓውና ወይ ገለ ኢልካ ካ ትከላኸል ዝግባዓካ እ ሓልት ናቱ ለካ እምበር እንተተሰውዩ ክቡር ገለ ትብሎ እንተቆሲሉ ግን ኣይፈልጦን እየ ንድዕኹም ዝበሃል ገሊኦም ሰረጃቃ ዝበሃል ዓዲ ሰሜዕና ኣይንፈልጥና ዝብሉሎ ኣይምን ዳ ክሳብ ክንዱ ምስቲ ሃገር ርክብ ዘይብሎ ማለት እ ሰረጃቃስ ኣስመራ እያ ሕጂ እንተደኣ ተሰብ ቆሲሉ ኣይፈልጦን እየ በቲ ቁስሉ ተጎዲኡ እንድሕር ዓሪፉ ግን ስውእ ትብሎ ኣይ ዓረፈን ኳ ሓዊ እዩ ምስ በሉካ ሽዑ ኣይፈልጦን እየ እቲ ስምዒት ናትካስ ምስቲ ሂወት ናይቲ ቪክቲም ይቀያየር። ሕጂ ነዞም ከምኡ ዝገብሩ ናብቲ ጀኖሳይድ እውን ኣዝዩ ተረሓቀ እንዩ እቲ ላግፂ እቲ ከዓ ምጉስጓስ ንሞት ግን እቲ ካራክተር ዘይምህላው ናይቲ ሰብ ክቃላዕ ክኽእል ኣለዎ። ንሕና እውን ነዞም ከምኡ ኢሎም ዘላግፁ ሰባት ኣብ ውሽጢ ዓዲ እዚ ሰብ እዚ ኣሕዋት ሰበይቲ ኣቦ ኣደ ስለ ዘለዎ ነቶም ከምኡ ኢሎም ዘላግፅሉ እምበር ከስ እንኳዕ ዝገራ ኣውፃእካ እንኳዕ ዝገራ ኣውፅኦ ሓውኩም ኩልኩም ግን እዚኦም ከዓ ኣላጊፆም እዚኦም ከዓ ክሒዶሞ ኢልካ ከዓ ንሕና እውን ክነቃልዖም ግቡእ ኣለና ማለት እዩ። ስለዚ ኣብቲ ናይ ጀኖሳይድ እውን መልሲ ክንህበሉ ኣብቲ ዝግባእ ቦታ ከዓ ክነኸልክሎም ክነዕፅዎም ክንጉስጉስ ኣለና ባህለ እዩ። ካብኡ ናብታ ናይ ክራይሲስ ግሩፕ ክምለስ ሞ እቲ ከውን ዘለዎ ዝበልዎ ብዛዕባ ካ ቁርብ ክንዛረብ ክድ ክስተሚባል ሕራይ
ሶ እንታይ ነው አክሽን አይተምስ ይሎም ከም አክሽን አይተምስ ክግበር ዘለዎም በኣርከስ ከምዚ ካብ ኮነ ዘን ሓሙሽተ ንጥፋት ኢሎም ጀኖሳይድ ተቓላይ ተጠቀሙላን ብጥንቃቐ ዘውፅዋ እዩ ዝመስለኒ ኣትሮሲቲስ እዮም ዝብሉ ብዙሕ ግዜ ግፍዕታት ማለት እዩ። ግን እንታይ ኢሎም እቶም ዘባውያን መራሕቲ ኢሎም ሽሞም ጠቂሶም ዘውፅኦም ማለት እዩ ናይ ኬንያ ዊልያም ሩቶ፣ ናይ ጋና ኣኩፎ ዩወሪ ሙሴቬኒ፣ ናይ ዩጋንዳ፣ ናይ ሴነጋል ማካይ፣ ናይ ሳውዝ ኣፍሪካ ራማፎሳ ናይ ኣንጎላ ጃዋ ሎሬንሶ እቶም ናይ ኣንጎላን ናይ ሴነጋልን ንምንታይ ከም ዝኣተው እርግፀኛ ይኮንኩን። ግን ኣፍሪካ ሕብረት ኣፍሪካ ብዝተፈላለየ ኣቦ መንበራት ወይ ገለ በብተራ ዝወስድዎ ሴሽን ስለ ዘሎ ብከምኡ ክኾን ይኽእል እርግፀኛ ይኮንኩን። ግን ንዞም መራሕቲ እዚኦም ቀጥታ መፀዋዕታ እዩ ተገይሩሎም ዘሎ ማለት እዩ። ከምቲ መጀመርያ ዝበልናዮ እዚኦም መራሕቲ እዚኦም ሲ ንክራይሲስ ግሩፕ ከም ምንታይ እዮም ዝርእይዎ ይመሳል። ክላስኩም ኣይትፈልጡ ንኹም ባዕሎም ትፈልጡ ዝብሎም እንተኮይኖም ብዙሕ ግምት ይህቦዎም እዮም። ነቲ ሚዛን ናቶም እንተደ ክስታይ ዝገብርዎ ኮይኖም ከዓ ክሰምዕዎም እዩ ማለት እዩ። ግን እቲ መፀዋዕታት ቀጥታ ናብዞም ሰባት ዳይረክት እዩ። ብድሕሪኡ ንናይ መራሕቲ ናይ ምዕራብ እንደገና ከዓ ንኢማራት ዓረብን ንስዑድ ዓረብያን ኣብዚ ነገር እዚ ክተሓባበራ ክፅዋዓ ንሰላም ገለ ኢሉ ጀነራል ነተን ሃገራት ፀዊዖም ኣሎ። ኣብዚ እንታይ ያሎ መሲሉ ካ ዘይፀውዕዎን ሚስ ዝገበርዎን ብፍላጥ ይኹም ብዘይፍላጥ ሃገራት ኣለዋ ንቻይና ይፀውዑን። ኣብቲ መጀመርያ ድሮን ሸይጣን ነራ ኣብዚ ናይ ሕጂ ኣይተሳተፈትን ገለ ዝበሃል ሪፖርት ኣሎ ርግፀኛ ይኹንኩን። ንቱርኪ ኣይፀውዕዋን ኣብዚ እውን ርግፀኛ ንምንታይ ከም ዝኮነ ኣይተፈልጠን። ድሓር ከዓ ንራሽያ እውን ኣይፀውዕዋን ብፍላይ ቻይናን ራሽያን ኣብቲ ፀጥታዊ ባይቶ ፀጥታ ናይ ሕቡራት መንግስታት ናይ ሕቡራት ሃገራት ስለ ዘለዋ ክፅውዕወን ነይርዎም ኢግኖር ድዩ ወላ ይምልከተን እንዲ ወይ ገለ ርግፅ ኣይኮነን። ንቱርኪ እውን ብዝኾነ መጠን ትሳተፍ ስለ ደላ ኢማራት ተፀዊዖም ንቱርኪ እውን ክፅውዕዋ ነይርዎም ዝብል ናተይ ገምጋም ኣሎ። ወይ ግን ኣይገበርዎን። ኣብ ደድሕሪኡ ንፕረዚደንት ጆ ባይደን ንክልቲኦም መራሕቲ ክድውለሎም ዝብል ክስታይ ኣሎ። ናይ ኢትዮጵያ ይፈልጥን ናብ ኤርትራ ግን በቲ ኣነ ዝፈልጦ ብንዓይ ዝመስለኒ ኣይገብሮን እዩ። ከም ሓደ ፍሉጥ ዲክቴተር ዘረባ ሰብ ዘይሰምዕ ኢሎም ገሊፆሞ ዘለዉ ሰብ ሕጂ ከይዶም ክዛረብዎ ዝገብርዎ ኮይኑ ኣይስማዓንን። ንኣውሮጳዊ ሕብረት እውን ከምኡ ክገብሩ ፀዊዖሞም ኣለው። ብድሕሪኡ ነዚ ኣፍሪቃዊ ንሕብረት ኣፍሪካ እቲ ቅድሚ ሕጂ ዝገበርዎ ዝፈሸለ ፈተነ መን ኢልዎ ሁሩ ኬንያታ ዘቃልዖ ፍሹል ፈተነ ሕጂ ኣሪሞም ከቅርብዎ ዝብል ሕቶ እውን ኣቅሪቦም ኣሉ። ብድሕሪኡ ንዕለት 24 ዘተሰላም ኣሎ ኣብ ሳውዝ ኣፍሪካ ቅድሚኡ ንሙሳ ፋቂ ነቲ ናይ ኣፍሪካ ሕብረት ፕረዚደንት እንታይ ኢሎም ኣለው ኣብቲ ናይ ፀጥታን ሰላምን ባይቶ ናይ ሕብረት ኣፍሪካ ኣብኡ ከቅርቦ ኣለዎ ዝብል ኣሎ። ሕጂ ክራይሲስ ግሩፕ ክንደይ እዩ ሚዛኑ እንድሕሪ ኢልካ ሎም መዓልቲ ኣብቲ ናይ ፀጥታን ናይ ሰላምን ባይቶ እዚ ኣኼባ እዚ ቀሪቡ ማለት እዩ። ሰሚዕዎም ድዩ ናይ ኣጋጣሚ ድዩ ኣይፍለጥ። ባይ ዘ ወይ ከዓ ሕቡራት መንግስታት ባይቶ ፀጥታ ከዓ ተሪር መግለፂ ከውፅእ ዝብል ሓቲቶም ነይሮም ክራይሲስ ግሩፕ ካብቲ ክግበር ኣለዎ ዝበልዎም ኣብቲ ዕለት 21 ዝገብሩ ኣኼባ ተሪር መግለፂ ከውፅእ ኢሎም ሓቲቶም ነይሮም። ትማሊ ነይሩ ዕለት 21 መግለፂ ዘይውፅእ ተዛዚሙ ማለት እዩ። ሕጂ ተዓንቲ ወይ ራሽያን ቻይናን ጠጠው ከብሎ ክእላ ስለምንታይ እየ ከም ደይወፀ እውን ርግፀኛ ይኹንኩን ኣይረኣኹን። ግን ራሽያን ቻይናን እንድሕር ኣለዋ ብከምኡ ክኸውን ንክእል እዩ ዝብል ገምጋም ኣለኒ እንጂ ይስማዕ እቲ ፓርቲ ልሲ ሕብረት ኣፍሪካ ሰሚዕዎም ማለት እዩ። ድሓር ክራይሲስ ግሩፕ ከምዚ ቅድሚ ሕጂ ኢልናዮም ዝነበርናታ ሓምሸይቲ ነጥቢ ማለት እዩ ራብዐይቲ እንታይ ኢሉ ሳተላይት ሓበሬታታት መንግስቲ ኣሜሪካ ብዙሕ ሓበሬታ ስለ ዘለዎ ብሳተላይት ዘለዎ ኢንፎርሜሽን ከውፅእ ዝብል ጠለብ ኣሎ ማለት እዩ። ነዚኣ ጠለብ እዚኣ ምስ ምንታይ ረኣያ መሲልካ ቅድሚ 2 ወይ 3 መዓልቲ ናሳ
ንመቐለ ኣብ ግዜ ኩነ ግጭትን ብድሕሪኡን ቅድሚኡን ዝነበረ ናይ መብራህቲ ማፕ ገይሮም ዘውፅዎ ኣሎ እጂ ብሰንኪ ዝጠለብ ድዩ ከምኡ ውፅኦም ዋላስ ፓራሌል ዝኸይድ ነይሩ ወይ ገለ ይፍለጥኒ ግን እቲ መብራህቲ ከመይ ኢሉ ኣብቲ መቐለ ከም ተሰኣነ ከመይ ላታ ከተማ እንዳፅልመተት ከም ዝኸደት ዘርኢ ማፕ ኣሎ ካብ ናሳ ይመፅ እዩ ከምዚ ኩሉ ግዜ ድብለካ ይርእዎያ እጂ ነዚኣ መግለፂት እዚኣ ናይ ሳተላይት ኢንፎርሜሽን ንሰብኣዊ መሰል ዝምልከት እንድሕር ኣሎ መንግስቲ ኣሜሪካ ከውፅእ ዝብል ጠለብ እንድዩ ቱ ሳም ኤክስተንት ተግቢሮማ ማለት እዩ እርግፀኛ ዘይኮናዮ ነገር ክራይሲስ ግሩፕ ስለዝበሎም ድዮም ገይሮማ ተማኪሮም እዮም ገይሮማ ዋላስ ክልቲኡ ገጢሙ እርግፀኛ ክንኩን ግን ሓደ ካብቲ ዝጥለብ ነገር እኩል ድዩ ፈፂሙ ይኮነን እዚ መብራህቲ ክጠፍእ ክፅልምት ደርአካ ኢምፓክት ደይብሉ እዩ ሰራዊት ክንቀሳቀሱን ከምኡ ገይሮም ከርኢ ይኽእሉ እዮም መድፍዕ ክትኮስ እውን ከምኡ ገይሮም ከርኢ ይኽእሉ እዮም መድፍዕ ተተኸለሉ ቦታታት እውን ከርኢ ይኽእሉ እዮም ስለዚ ሞር እቲ ሓቂ እንዳወፅ ከሎ ከዓ ናይ ብሓቂ ዕርቅድ መፅ ንሰላም ዝደሊ ከምኡ ገይሮም ከውፅዎ ኣሎ እቲ ሓምሸይቲ ነጥቢ ኣውሮጳዊ ሕብረት ይኹን ኣሜሪካ ኹን ገለ ንሰብኣዊ ሓገዝ ዝምልከት ብኣህጉራዊ ናይ ገንዘብ ማዕከን ይኹን ብወርልድ ባንክ እንታይ ዓለማዊ ባንክ ዘሎ ጠለባት ንመንግስቲ ኤርትራ ንመንግስቲ ኢትዮጵያ ከም ቅድመ ኩነት ገይረን ከቅርባሉ ሓገዝ ንክስታይ ዝብል እዚ ከዓ እቲ ሓምሸይቲ ነጥቢ ገይሮም ኣቅሪቦም ማለት እንተዘይኮነ ሳስፐንድ ክገብርዎ ዝኮነ ሓገዝ ንኢትዮጵያ ዝውሃብ በዚ ምክንያት እዚ ሳስፐንድ ክገብርዎ ዝብል ክስታይ ኣሎ ማለት እዩ ሓንቲ ኣብቲ ናይ ትግራይ ኢሹ ብዙሕ ኣይጠቅስን እዩ ግን እንታይ ኢሉ ኣብ ኣምሓራን ኣብ ዓፋርን ኣትዮም ከለዉ ዝገበርዎ ግፍዕታት እውን ብዛዕባ እዚ እውን ክንዛርብ ንክእልና ድብል ብዙሕ ክሊር ኣይኮነን ምክንያቱ ኣብቲ ናይ ቀደም እዩ ዝኣቱ ወይ ገለ ግን ኣነ እውን ብዙሕ ግዜ ተኸሲሰሉ ስለድኾንኩ ኣነ መንግስቲ ሰራዊት ናይ ትግራይ ኣብ ኣምሓራን ኣብ ዓፋርን ከይዱ ክንዲዚ ግፍዒ ገይሩ ኣይገበረን ኢለ ኣይተዛርብኩን ግን እቶም ኩሉ ግዜ ከምዚ ገይሩ ኢሎም ጭብጢ ዘቅርቡልና ካልእ ግዜ ክሕሱ ስለንረክቦም ክንኣምኖምስ የሸግረና እዩ ግን ከምዚ ብቐዳማይ ሕጂ ምሩኻት ብሰደፍ ዳ ተደርዑ ገለ ክከይዱ ክሪኢ ከለኩ ቪድዮ ስለዝኮነ ኣይክሕደን እዩ ከምዝታት ክብላ ወላ እኳ ተቃልሲ ናይ መሰር ሰውሳነ ናይ ተጋሩ ንድግፎ እንተኮይና ምስ ኩሉ ከምዚታት ክንድግፍ ኣነ ክድግፍ ኣይክእልን እየ ስለዚ ኣብቲ ዓዲ ምሓራ ግፍዒ ተገይሩ ኣይተገይረን ዘይኮነስ እቶም ፀብፃብ ዘቅርቡ ዘለዉ ሰባት ብዙሕ ግዜ ዘይእመኑ ስለዝኮኑ ኢና ክንወስዶ ዝከብደና ኣብዛ ሪፖርት እዚኣ ግን ትግራይ መይሓብ ዳን እንታይ ዝብ ኣትሮሲቲስ ኣብ ኣምሓራ ናብ ዓፋር ይብላሉ እሶም እውን ክፃር ኣለዎ እዮም ዝብሎ ብዛዕባ እዚ እውን ሕፅር ዝበለ ኖት ኣሎ እቲ መወዳእታ ናይ መወዳእታ ስቴትመንት ናይቲ ሪፖርት ከምዚ ቲም ዝበሃላሉ ዝኮነ ፅሑፍ ክዳሎ ከሎ ቴማ ወይ ቲም ዝበሃላሉ እጂ ሓደ ካብተን ቴማታት ናይዚ ፅሑፍ እዚ ኮይና ትስማዓኒ ንዓይ ማለት እዩ ኣብ ክልተ ወይ ኣብ ሰለስተ ቦታ ተጠቂሳ ኣላ እዚ መራሒ ናይ ኤርትራ ዘረባ ሰብ ኣይሰምዕኒ የስሓቅ መስሊ ግን ናይ ብሓቂ ከምኡ ኢሉ መስል ኣይሰምዕኒ እዩ ዘረባ ሰብ ሕጂ እንታይ ኢልዎ መሲልካ ከምታ ደላታ ብእንግሊዝ ከም ብበልካ ደ በሊጅረንትስ ኢሎም እቶም ተዋጋእቲ ብፍላይ ድማ እቲ ፕረዚደንት ናይ ኤርትራ ሃቭ ፕሩቨን ኢንሱሌት ከምዚ ኤሌክትሪክ ብጎማ ጌርካ ትሕዞ ዘይትንከፍ ማለት እዩ ዘይትንከፍ ፍሮም ኣውትሳይድ ኢንፍሉንስ ብናይ ደገ ፅልዋሲ ዘይትንከፍ ይኮይኑ ዘሎ ሕጂ ከምዚ ዓንተ ዩ ዝበሉ ከዓ ገሊኦም ከም ፖዚቲቭ እዮም ዝርእዎም ዋ ዘይትንከፍ ገለገለ ንብሉ ግን ጊቨን ደ ስቴክስ እቲ ተዋሂቡ ደሎ ፕሮሴ እንኮንስ ምስራእናዮ እዚ ከም ኤክስኪዩዝ ክንጥቀመሉ ኣይንክእል ኢና ንኢንኣክሽን ፅልዋ ይስምዖኒ እሞ እንታይ ሞ ክንገብር ኢልካ ከም ኤክስኪዩዝ ክንስምዖ ክንወስዶ ኣይንክእል ኒና ያትብለ እዚኣታ ዝተረረት ስቴትመንት ኣገንስት ኤርትራ ከም ኮንክሉዲንግ እታ ናይ መጨረሻ ፓራግራፍ እያ ዘላ ተን ቀዳሞት ክልተ ሰንተንስ ከም ኤክስኪዩዝ ነዚ ኢንሱሌትድ እዩ ኣይስምዖን እዩ ዝበሃል ነገር ስለዶ ይስምዖ እንታይ ሞ ክንገብር ኢልካ ከም ኤክስኪዩዝ ክንጥቀመሉ ኣይንክእል ኒና ዝብላ ኣሎ ሕጂ እንታይ ኢሉ ደ ኣፍሪካን ኤን ኢንተርናሽናል ኣክተርስ ኒድ ቱ ሙቭ ዊዝ ፋር ግሬተር ኣፍሪካውያንን ኣህጉራውያንን ተዋሳእቲ ናይዚ ጉዳይ እዚ ብፍጥነትን ብሕብረትን ነዚ ነገር ኣረስት ማለት ነቲ
ነዚ እንዳገደደ ዝኸይድ ዘሎ ኩነታት ክህድኦ ጠጠው ከብሎ ብፍጥነትን ብሕብረትን ክንቀሳቀሳ ይግባእ እዩ። ሕጂ እታ ኮንክሉዥን ደው ከብሎ ነዚ ኩነታት ብፍጥነትን ብሕብረትን ክንቀሳቀሳ ይግበአን እያ ትብል። ከም ፕሪኮንዲሽን ግን እንተ ዓቢና ኸ እንተ ምስማዕ ዓቢና ኸ እንድሕሪ ኢሎም ኣይሰምዕን እዩ ከዓ ኢልዎ እቲ መወዳእታ እንተ ዓቢና ኸ ኣይሰምዕን እንተይልዎም ግን ነዚ ነገር እዚ ከም ኤክስኪዩዝ ክንጠቀመሉ ኣይንኽእልን ኢና እዩ ዝብል። ሕጂ ዜርና ዜርና ናብታ ዓንቶ ይውን ደጋግመ ክጠቕሳ ፀናሕኩ ክራይሲስ ግሩፕስ እንታዋይሉ ኖ ከምዚ ኢሉ ተዛሪቡ ኣሎ ሰዋት መን ከስምዕ ይኽእል ምስ በልካ ኦፍኮርስ ናይቲ ዲፕሎማሲ ናይ ስቲ ገለሎ ኩሉ ሰብ ወላ ሰሚዑ ውሽጢ ውሽጢ ኣክት ዝገብር ግን ሰማንታ ፓወር ኮት ገይራቶም ነራት ማለት ሰማንታ ፓወር ማለት ናይ ዩስኤኣይዲ ፀሓፊ ድያ ዘላ ናይ ዩስኤ ኤድ ማለት እዩ። እሱ ከዓ ኣብ ትሕቲ ወፃ ጉዳይ ናይ ኣሜሪካ እዩ ዘሎ። ሕጂ እዚ ነገር እዚ ነቲ ኤርትራ ትገብሮ ዘላ ምትእትታው ብቐንዲ ከም ርእስቲ ገይሩ ዘቕርብ ዘሎ ኮይኑ ይስማሓኒ ክሬዲብሊቲ ናይ ዝትካል እዚ ዘተሓትት እዩ። ብዙሕ ግዜ ዝድግፎ ኣለው ዝቃወሞ ኣለው ኣብዛ ናይ ሕጂ እዚኣ ሪፖርት ግን መይቢ ምስቲ ዝሓስቦ ስለተሰማምዑ ክኸውን ወይ እውን ናይ ባሓቂ ክኸውን ከምዚኣ ሪፖርት ገይሮም ብፅሓፍዎ ዘሎ ኮይኑ ኣይስማዓንን። እቲ መሬት ዘሎ ኩነታት ነቲ ባይታ ዘሎ ነገር ነቲ ናይ ሰላም ኩነታት ገለ ይቅድሞ ስለ ዘሎ እዚ ብዚ ደሎ ተፃሒፉ ደሎ ፕላናት ከይተተግበረ ክስታይ ክኸውን ይኽእል እዩ ክሓልፈና ይኽእል እዩ ግን እሱ እውን ሓደ ኮንሲደሬሽን ኤኒወይ ኣንውሕልካ መስለኒ ሊኖ ዜለን ዘለዋ ኖ ያ ፅቡቅ ጌርካ እቲ ናይ ክራይሲስ ግሩፕ እንኳ ኣብራህከዮ ምርዳእ ዝኣክል እቲ ከም ዝበልካዮ ድማ ኩሉ ዝብልዎ ሓቂ ል ኣይኮነን ድማ ኩሉ ሰብ ብመንገዱ ናይ ምፅራይ ዓቕሚ ክህልዎ ኣለዎ። ግን መብዛሕትኡ ንሕና ውን ንፈልጦ ነንብቦ ንሰምዖ ንሪዮ ንዕዘቦ ነገራት ስለዝኮነ ገሊኡ ምስ ናዕና ዝርዳእና ነገራት እዩ። እታ ኣይሰምዕን እዩ ትብል ብፍላይ ከዓ እሞ ከዓ ፅቡቅ ጌርና ንወስዳ ዘረባያ ደሰማዓሉ ምክንያት ከዓ ሃገራይ ኣማሓድርን ስለናተይ ርእቶ ማለት እዩ ኣይሰሚዕን እዩ ክበሃል ከሎ ሃገራይ ኣማሓድር ሰብ ጥዕና ባዕሉ ኣብ ኤርትራ ባዕሉ ሰብ ይሕከም፣ ሱዳን ከይዱ ይሕከም፣ ዩጋንዳ ከይዱ ይሕከም። ቁጠባት ሪኦ ኣለካ ሰብ ባዕሉ ስድሪኡ ሓጊዙ እዩ ዝነብር ነቲ መንግስቲ ንህዝቦን ሓንቲ ሓገዝ የገብረሉ። ስለዚ ናይ ዓለም ፀቕጢ ኣብ ኢትዮጵያ ብገለ ክፋል ሓገዝ ከድልዮም እዩ፣ ገንዘብ ከድልዮም እዩ፣ ንግዲ ከድልዮም፣ ዓለም ቱሪዝም ከድልዮም እዩ፣ ኩሉ የድልየካ እዩ። ህዝቢ ኣለካ ክንብር ኣለዎ እቲ ህዝቢ። ኣብ ዓድና ግን እቲ ህዝቢ ከምዘይነብር ዘይምንባር ኣለማሚዶምና ስለዝኮኑ ካብ ምንታይ እዩ ምክፈርሕ ኢልካ ትሓስብ። ሕጂ ከምዚ ለባም ገይረ ምወስድዎ ኣይፈርሕን እዩ ገለ ብሉካ ግና ሃገር ኣማሓድርን ስለዘለ ዘይፈርሕ ፀቕጢ ዝበሃላይ ቆን ሓንቲ የለን። ገንዘብ ልቃሕ የለን፣ ንግዲ የለን፣ ቱሪዝም የለን፣ ሕክምና የለን። ሃገር ሞይታ ስለዘላ እዚ ሞተቲ ሃገር ሒዝካ ወ ሓንቲ ክትፈርሕ ይትክእልኒ ካ ሞት ዘይምፍራሕ ከምዚ ዓብ ጅግንነት ከይመስል ምእንቲ ብከምኡ እየ ትርዮ ሞር ከዓኒ ከምዚ ናቱ ካራክተር ዓይነት እውን ገይሮም ዘቅርቦ ዘሎ እንታይ ትብል መሲልካ ኣብ ሓንቲ ቦታ ንዓብይ ዝኮነ ሰብ ኮንቲነንታል ሬጅናል ስቴትስመን ዝኮኑ መራሕቲ ሃገራት ድዮም ናይቲ ኣህጉር ናይቲ ክዞባ እንተተዛርብዎ ኢሉ ነቲ ናይ ኤርትራ ከዓ ኤኒዋን able to speak to him malati should impress upon him that it's imperative to halt that not bloodshed tataw kabil imperative mkhona ji man ilo na ethiopia khmets kholo continental ahgurawun zobawun marahti ilo nab tkhmets kholo anyone wala khab tirga malat khon wala shakat khon khil diplomat khon khil we anyone zkhona sab kosmo ad khil ingoro da aynat ji ቁሩብ እውን ከምዚ ሂመር ዘለዋ ወይ እንታይ ዝበሃል ባጫ ዘለዋ ኮይኑ ስማዕካ ነቲ መራሕቲ ሃገራት ገለ ንገርቦ ነዚ ከዓኒ ብኮነ ሰብ ከስምዖ ድክእል እንዳሕር ኣሎ እዩ ንገርቦ ማለት በቲ ሓደ ሳይድ ከዓ ድሕደይ ሰምዐ ኮሄሲቭ ኣክሽን ማለት እዩ። ሕጂ ከምዝበልካ ጅግንነት ድዩ ኣይኮነን ድሕሪ ግዜ ኢና ንፈልጦ እንታይ ሰዕበና ምፅኢላ ነሃገር እንተደ ከምዚ ገይሩ ነቂፁ ተነዋቂፁ ኩናት ምፅኢላ
ዘን እሱ ጥራሕ ደይኮነ እቶም ጅግና እዮም ዝብልዎ እውን ተሓተቲ እዮም በዚ ጉዳይ እዚ ኣብዚ ኣጋጣሚ ዝውን ክንብሎ ዘለና ምክንያቱ ኩሉ ግዜ ንዑ ክተሸክሞ ከምቲ ፕራይም ከምቲ ቀንዲ ተዋሳኢ ንዑ ክተሸክሞ ግቡእ እንዲዩ ግን እቶም ዝደገፍዎ ኢነብል ዝገበርዎ እውን መጠን ስርሖም ተሰከምቲ ናይቲ ሓላፍነት ምኳኑ ክነረድእ ይግባአልና። ያ ሚተ ካ ሚተ ኣነ ውን ይሰማማዓል እየ ማለት እቲ ሃገር ብዙሕ ግዜ ስለደጋገም ኣብይ ኣሕመድ ምስቲ ኩሉ ዘለዎ ሽግሩ ብዙሕ ግዜ ትርእየካ ይገይሽ መራሕቲ ይረክብ ይቕበል ይመፅእ እቲ ዲፕሎማሲስ ላዕልን ታሕትን ክብል እውን ትርእየካ መራሕቲ ክንደይ መራሕቲ ረኪቡ ኣብ ኤርትራ ከምዚ ንፈልጦ መራሒ ዝበሃል ኣይመፅእን ንሱ ከይዱ ሰብ ኣይረክብን ኣብ ናይ ኣፍሪቃ ከይተረፈ ከይዱ ኣይእከብን ዋላ ሓንቲ ምንባር ዝበሃል የለን ስራሕ ዝበሃል የለን ኣብ ሓንቲ ዓዳሃሎታ ዓሽካ በቃ ኣብ ክትካ ትዘረብ መስገረ ትክብር ሂወት ተዓድስ ቀቲልዋይ ፖለቲካዊ ሂወት ዝበሃል የብከምኡ ኢልካ ፅልዋ ክህልዎ ዘይክእል ሓደ ሰብ እዚ ድማ ልክዕ ከም ኣብ ኣፍጋኒስታን ዝነበሩ ኣልቃዒዳ እንተሪኢካዮም እንታይ ከም ክትገሮም ኣልቃዒዳ ኦሶማ ሚንላዲን ናብቲ መርገፂ ኣለዎ ናብቲ ስራሕ ኣለዎ ተሓቢኡ ዝኸይድ ናብቲ መትከል ኣለዎ ግን ዲፕሎማሲያዊ ነገር የብሉን ርክብ የብሉን ክተስምዖ ይትኽእል ክትዘረቦ ይትኽእል ሃገር ማሓድርኒ ጥራሕ ከከይዱ ተጥቅዕ ማለት እዚ ከዓ ንኩሉ ናይቲ ሃገር ሃብትን ገንዘብን ናብ ሃገራት ምሽባር ካልኦት ሰባት ምውዳብ ፀቂ ስራሕ ምስራሕ እምበር ህዝቢ ኣየማ ህዝቢ ንሪኦ ኣለና ኣብ ሱዳን ከይዱ ክሕከም ኣብ ዩጋንዳ ከይዱ ክሕከም ሂወቱ ኣብ ኢትዮጵያ ከይዱ ክሕከም ናብራ ዝበሃል ይብሉ ስለዚ ሓደ ግዜ ከምዚ ጅግንነት ጌርካ ዝቁፅር ዕሽነት እዩ ተዓዲ ሂወት ይብላን ቀቲልዋ ኣብ ገሊኡ እውን እዞም ናይ ኣሕዋትና ኢትዮጵያውያን ሓደ ግዜ ገሊፆሞ ኣለው እንታይ ኢሎም ገሊፆሞ ኣለው እታ ዓዲ ምስ ኤርትራ ምስ ኢትዮጵያ ክትከያ ትኽእልና ኢትዮጵያ ሚእቲ ክለን ዝኮኑ ሚሊዮን ህዝቢ ኣለዋ እቲ ህዝቢ ከዓ ክነብር ዝደሊ ህዝቢ እዩ ማለት ምንባር ዝፈልጥ ህዝቢ እዩ ስለዚ ሓንቲ መዓልት ሽግር ገጢምዎ ኣንፀርካ ውን ክኸይድ ይኽእል እዩ ንዓና ግን ዘይ ምንባር እውን ኣላማሚድና ስለዝኮነ ከምዚ ድላዩ ክገብር ኣይልቃሕ ኣይሰርሕ ኣይህወት ትበሃል ስለዚ ሓደ ግዜ ምስጅግነት ክቁፅር ይንደልና ነዚ ዝምልከት ተመሊስና ሓደ ግዜ ምናባት ብስፍሕ ዝበለ ክነዘረበሉ ክንፍትና ኣሎ ማዓንቲ ግን ግዜና በዚ ክንውድእ ኢና ስለዚ ኩሉ ዝሃፍከና መብርሂ ካብ ልቢ የመስግን ብካልእስ ክሳዕ ንራኸብ ሩሕ ምሸት Thank you.